እቲ ናይ ግንባር ወገን ገለመለ ዘሎ ሰዓቢ ገለመለ ወይ ኣባል ገለ ዝብል ከዓ ጌጋ ወረን ማለት ወይ የለን ማለት ያ ሸኒት ጌጋ ነው ሰው ክንጋጨር ነው ኢለላ ጋጨር ይኖርኩ ነው ገዛ ከመጣ ገዛ ከመጣ ሀብኔ ማለት ነገር ነው ደም ደጋፍ ግንባር ስለዞንክ نعم زعل باندا كنت تعرف تعرف الله باندا زلي يلا ما عرفت بتحنا يخيد بتزغدر باندا زل استعرفكم مساس استعرفكم قد نابندا قد في كيدا أنا كساري قرص تبل أوكي أما تكلك تموت أما تكلك أبيد الله تمتكل تبال نمند على كان صح كم يجرك حاجة نزر سنة يبعل متكل يكون أنتم كم يجرك كانوا دوا شيء بعد متكل يكون أنتم كندي سبب كتركم سنة برندي أنا تعمل من عندهم سايزول أمود أتقول لكم لما ندرس. أنتي لك أمود أتا سخونا حجز كان أنا فريسكا. هو أنا فريسكا كيف فريسكا كل حتى أبغى لازم أوركي. ولا حنتي كو الساعتهم تحتتي مهنياتو ولاتي ناي جيرمان أبكر تخدم مع كله أبدرجة حرف من أبدرجة مريح ندنور نساتهم. أنا حجي أبتدرجة أنا توم تزنبر شو أحلى في النتيم تواتساكو. أدريس مقلته مكيس معنا. عندنا أن يروت مقلته خا سايقني حلو قلني. أنا قل سبيشالي بفلاي كمزي سريقو يكان خلو لكم كنيري ماي سيلف إذا كمزي سريقو قال ملا أول زي تبحالي نقدر أنا يكبرني. نابنا تابزا ساعة زيئة أنت دا أنا سخاتكم أبزي أزغونة تنتعش مجيبكمني أبزا ساعة زيئة تغاقية أبزا ساعة زيئة تغاقية فتسيمية دهر عامة نحر تحت نلقم كبولا يكون أبنت ولا نتيد كم تلك حد دي مش مدي تدرس كل تقرأ وديما تدرسي أبزن بتقاوم تقرأ تعود قال لكم كل ولا حتى نقيفهم يفوتني كل ده جان حسر شو من تاني أنا قل أبسينا سبات كم تجوي هم سخاخر كي ترفع أمتي أم جزاي تزاري بقول I think بعد جوار زي أذكر واحد بعد ود باي بعد ود أنو قال ما نتبغي لهم ذكروا عندي كده جان حسر شو من تنقل والدي أوكي تقرأي تعوتي بالنير كلها سبحة فاتنيرة تقرأي تعوت قريفو ناب إقدف مسكدة شيء تقولي تيلو ما بتجيب تقولي شيء تقولي تحقق فما خلنير خلط النجم شو زي زارو إذا حد جيجا إذا أمتك المساقة كل السب سق الكات أن يحكم مسجبناته ده حركة بقى مستفيد بتنجبن تقولوا نبركة سوي كان ده حردا بين تخص هلا هنكا جيجا ده حردا كلا بهلا يودي ما نسائلتي ولا أتي تاشو سرقوا شو رحت زونيركم حجي بحسب مساقة مسلمة بس أنا خميس لكم سرقت قوم بالي مكلا خلاكم نعطي بقى أمنتكم وهم يقان زغنا سب زغنا حدا غنيكم المالتي مساقة كله نحس بدل على يسب ساعة توصل كما خمس كري خمس تفليجن وزوكو خمسين يرو زوكو خمسين لك كم دنا بعد سنة يجيبولهم مالتهم كابسي تحول يدو خمس غد كابسي تحول يدو مع سمتي كات زين سوريكم مع سمتي كات زين تفلت إني خمسة خل تاهم كحق في كات فنير كاشة شو عدي توصل نو صغار نزي تكاد قلنا بدي عويت عركي سبيت خاص مستبع أسكا خاتي شو ما قلت أو حاجة قلتي أما قلتي خازنا بروتي خات الزارو بومر مسخا خلا سبيت خاكو تي أبغى خاز قبر ندقوتي خايت بونيها يكون نجي سنعرف نقرأ حجي باندا حدا ولا حنتي بقى مسلسل زغنكم اللي سأمبر إذا بوليتيكا مستبحي مسبيتي مسجلة أساسير كما هذا أنا يقبل لي ما ولا حنتي أبنتون كهونا يكذب أوكي تبغى نقبل كه سبيتها مسخا خلا جيجا تاتا نقدر كه أخذ تردي كان نو كم استقبل لغي أمود أتا نبأ اسم بتاعك تنك ما بأسي هم يلوم مسحته تخاخون تتنكت نقول عملت تنك ما بأسي خان تدا منزرنا خوينو تسرقني رايت ولا منيها سرقتنا خوينو بقى تنك ما بأسنا مقنع نو أيكون حزن يعني مستير توصل دقة مالتي كودا الكفاني نعرك أوكي هذا ميرين ولا بس تقول زلها أنا خازم بس تقول زلها وين بلا كانوا حيجي أوكي نظام ساعات زي مسانا خلوكم وخمس قبل زنبرس تزاريبنا يمدينا حراي بقى بثات بلا زلخون نغطع مسك خدك أخي تجميل مستبع أسكوت مساحة خلا جنا قدين كان سويتها تخت قبل زي قبل عندنا نقر كأخذ
مزوم سبات زيهم كتخبروا زقبوا ويكات جيرو مزبحال نحن سب أب ليبيا أب سيناء سبات شيء نيروكو جبنوكو تخصوكو يا حبيب كايت خيدنا خلاص أب دم بتقوم حبيب كايت خيدنا فندعك نزل تخص يا أخي بقصد تطلع بك خلاص قلت وسط هذا اللي حدنا اليوم كليتهم تشيء ما فينا كليتي الكون سقوي توصلنا مخنياتي مكة توين ناتو بكليتهم زوجتهم أبو هيروتهم زحلو تحمم من تدعين كم إلك سقوي تطمعني هنتسن أو إذا سبزي بروف حسكا جبتات كحسكا إذا سبزي إذن نتدم بتقوم تنقروا أتم سبزي نزن كم أنت هتقبل حجي نايولد بيت فرد أخي لدو عبدين هاكي فرد على لدو قال خطوة عزلة إيه زملاء سلزي يكون ولد ويابتدم بتقوم سلزي اللي كم أنت دافينو ناي تدروسون ناي ولدين حدث راح يجيكم ولدين حرا بيت فرد حني كم تكيفون كا تدروس كا بيت فرد حني كاتبتو عبدين بتقوم مسخس لزلو حقف كايت قلنا ما نياتو دم بتقوم مأكب ناي قبل حتى تقولون مأكب ناي قبل حتى بفت ما تقولون دم بتقوم ناي نصحات ناي فتح زدليو ناي تشوقنات ناي بودلات ناي قالت زدليو ناتهم بوتاي ألف قبل يازو قبل يقول even ولا قالوا أنا باندا أبي إرترا خبز مريحنات قلا نيرو سبات زقطر زنبرو سبات زباساب زنبرو أنا ده متقوم مسايتله وتي تبصر من دبتو بس كم قبل زبط نورت معي مرتعتات كحس كبيت في الخيط خص زيادة بزلو صور النهران وحلكم تاني زارو مني سلام أنا صار عند بيتنا هايركم عتيا باندا نفسي كلهم يا غرتها زيتنا هارنا نورمال معاد على نيرا الموضوع بقوم انت عايز تغاقيها كذا معاد على ناكو كم كويس انت قبل قالوا مسيرك عارفينه نصرا بمدب جزء انت خفيت كا انا باندا انت تنايرنا نخدت تنا تقول فنا مدب كاتوصل تقول ترى انت عابنا اوكي مسناي فقط مسناي كبرت حواتي او دوك مالو مدب كامو بعين بباندا حتى ازريكا ولا انت زي ما انا كمان يدا نازي أبي ما فافي ده كان قاعد أدمن حديك أو بيحكي عنا ما هرت كذا كيف نقول لهم لا حديقكم تمالي هذا أنا مستعد جن بجها تمودات سنحن كيف فانا نفسي ونفسي نساء كونتن أنا ساعد عادي عبدت بالنيرة نحن سلست سبب نيرة معادي من أبا عوش نيرو عبدي قالت بالقوال نيرة بالساحة تجاستس بالمالتي سلست يوم ترحم نيرة وقت جزاز زكاة بعدها خايت تخون باندا تورد نيركا يمشي كنا كذي دوري ده بحكم عودت نيركا مش كذي أورجات الحجي أدمي أنا سامن يا رب العلي بدي أنا عارفين أنا خلينا يكلمني أنا أوريني كل حد من أنا كنت رأيني كلمني فانا قلت أنا رأسي أدمين ديسكونكتد قبل كالو يلوسي يري كاي كتور خبرها خلو هو نسخان تو أنا كذا نحن كنت إن هرنا وانا كذا زور كالي خا نوانا كذا ما نقدر كاي هو أنا تبايس أنا برنا بديك سامي وأتا سامي خندي تباي الله سامي مرة حكم بارك كون لك سامي وخباي تمهارو كوي تبايزي ودوين عارك قرب بدلت على كارت مرة راح أرمى لا بصراحة وين سلزة عتوكو يجي تجزاي من ده لا تقبلنا حدث بيبكايا صراحة صراحة يا واي عويت عاركي نهزب إيرترا نزي مناتنا خمزي أبز ماس ميديا زموتو نمتص تردي خان لها بقى خمتا مودا تزبل كاني بزسزارب مورات را أمبر قال مفتاحية كلهم يبلنا يمكن بايدو يمكن عفرت قالنا 10 عامتكم غيركم ما تصدقكمنا نيش ديكتاتور كيكونكا كمزي فتحاوي كمزي أدماساوي قال كتكون حرفتينكا كلها يبرز هذا يبقى حاشات الليلكا نو انتايدي بحسابات ولا سؤال فاقو انتهى تونا لنا كعبي خلنا سجي زربا الخبزنا يودي ما
ጽምዶ ሊንሳይዳ ጽምዶ ይናት ወዲ ማና ጽምነኒና قريحاس انت اخذت مسميك حوي كلت يوم يوم جزا سلازو خفتو نودي ما تقول نير ودي ما سمارت يقدفوا ودي ما زركم سبيلا كلا خرفه حديد تاي سمارت خول تاي حيالي ولا مسفاندا حجي صمدينا صمدت مالي اغوزيتني انا خايو تو خلاص عطافا في افايس كان تلفن دويل كان لي كم زيدو قلملي تنين بعلي راس مارتك لا لا اوريدي من دي مش عمو اوريدي انت كفار حل جويل نيرو يا ناس ذكو هتصار له نسا نيبلا ماناتو سايدور كلنا نيدور كل كان تبعين انا حنتي الجن تايدو علي هتوصل انا كله كخلال تثبت معتك مدام كاب معري كوينو سرع كوينو خلال كادن بعد خير انتورو معناته دليا مسويت هذا وعيسات متكا دليا حواب اللي بيغنوا حول الليل وات تعنيات متكا دليا قالت متكا نخلع حتى نجيبها كما عندنا عودة نزل ما نسي دكتاتر كون قاعد كرب زلك شكا تكون لك تورد لك زفاف خادم سكوف تقامي أبراج فكر زنا سكوف تقامي ولا شعبي انا خنبركم يا سكوف كوين سلا زي كونزي هكا افتي عبد انجليز ارقتوت يزمرال تاكسلاتو نايش ماغله كرب أرجعلك كمتنا هجدف ملوء هذه إرترا زؤمنو أمين وونز قعز زسنحة أبزم اللي تاتنا قاعة ملوء نبوملنا أميننا نقعد سنحنا سلازي كمو خينا نحرد سنحنا بزح مرة قاعد يزلنا نعبنت يناس حونا كافتما كلمة إن أمنو لهم نبلهم إليت ናይ ሓሳብ ፍልሊ ከም ዘሎ ኣሚኑ ዝቃለስ ዝነበረ ወይ ዝቃለስ ዘሎ መንእሰይ ኮይኑ ዝነገራት ምሰጋጠመ ግን ንኣብነት ኩሉ በቃ ህዝባዊ ግንባር ሽፍታ ክብል እዩ ዝውዕል ነይሩ ዮናስ ካሊእ ዋላ ነቶም አንድነት ዝኣምኑ ዝበሃሉ ኤርትራውያን ኣብ ኤርትራ ምስ ኣተና መሰሎም ሕልዎም ምዃኑ ኣብ ኣደባባይ ወፂኦም አንድነት ከም ዝኣምኑ ንህዝቢ ዓቕሚ እንተልይዎም ክእምኑ መሰሎም ምዃኑ ካብቶም ዝጉስጉሱ ዝነበረ ሰብ እዩ መብዛሕትኡ ነዚ መንእሰይና ብርድኢት ይኹን ብዘይርድኢት ናብዚ ደንበ ተቃውሞ ክዓስል ሓደ ካብቶም ዝገበሩ እዮም ሽዑ ግን ኣብ ብሩህ መጻኢ ዘጋጥሞም ሽግር ኣክንዲ ምፍታሕ ብቐጥታ ንዚ ናብዚ ደንቢ ተቃውሞ ዝዓሰለ ብርጌድ ሓመድ ኢሉ ዝመፀ ካርሞ ይተራእዩ ዮናስ ሓውና ብዓብዩ ከዓ ዝኾነ ይኹን ሰብ ዘይፈልጦ መንነቱ ዘይፍለጥ ሙሉእ ለይቲ ምሳብ ምሽኮር እዩ ዝሓድር أمدا سام شكر أما جمري أنا زمان سيك قص كله جن تزباقهم بار زير الشفتايو ودي حجر تنايو النبرة قص نير دحرو قل أمدا سام شكر سرعان 4 ساعات نزبر جن حمودو رأي يبلو علماء يبلو زخنا نجار يبلو ندبر يخارم كلنا نسمعنا ينزر أنا جن حجرا خفتا أمدا سام شكر إليه نجمع أبزم نايت قارستي مسيون عقم زربا ناكل الزربا سلوزلو بزحات من سياتنا كتالل زي خون كزارب يسمع لنا مالك أفتي علمانا ويتحساسبا يبروه مسائي زأمن زنبره زحلفه معلتات كلنا سمعنا يو نصم دو يدقفه ሌላውነትና ኤርትራ ድማ ብሕወሓት ዝረጋገፅ ኢሉ ዓዊሉ ኣብ ላይ ፎት ኣከም ዚና ተዘራረብና ከለና
ድሓን ኣብዚኣ እያ ኸዋን ኣብዚ ገዛ ዋ ስለዚ ምናልባት ሓንቲ ነገር ትሕጉሰኒ እንድሕር ዳ ነራ ኣብዚ ናይ ሓውና ጥዑም ህዝቢ ልኡኹ ግደፍ ኢሉ ከምዚ ተባሂሉ ብዙሕ ኣብ ዝዛረበሉ ዝነበረ ኣብ ናይ ዓወት ድያ ዋላ ኣብ ናይ ሽሻ ሓውና ኢንተርቪው መፅኡ ልኡኹ ግደፍካ ይበሃል ህግደፍ ብልክዕ ክልእኸልና ይኽእል ድዩ ብኸመይ ከዞም ሰባት እዚኦም ክንፈልጦም ንኽእል ተባሂሉ ብተሓተተሉ ንሓውና ጥዑም ህዝቢ ኣነ ህግደፍ ኣይኮንኩን እየ እቲ ስርዓት ግን ረቂቕ ስርዓት ስለ ዝኾነ ናባና ክልእኾም ይኽእል እዩ ኣብቶም ዓቕሚ ሰባት ድማ ክምርኮስ ይኽእል እዩ እንዳኸዱ ከለዉ ኣብ ጉዕዞ በቶም መቃልስቶም ብዝተፈላለየ መገዲ እንድሕር ዳኣ ተፈሊጦም ንውሕስነት ህይወቶም ክብሉ ናብ ህግደፍ ክኣትዉ ከም ዘለዉ ክግበር ይከኣል እዩ ቀሊል ኣብነት ከመን ክንወስድ ከምዚ ዓወት ክጠቕሶ ዝፀንሐ በዓል ወዲ ጋሻይ ካብ እስራኤል ናብ ግንባር ኢሎም እዮም ከይዶም ዋላብቲ ናይ መጀመርያ ልኡኻት ናይቲ ስርዓት ኣይንበሩ ድሒሮም ግን ኣገልገልቲ ወይ ከዓ ልኡኻት ናይቲ ስርዓት ኮይኖም ይቕፅሉ ነይሮም ወግዓዊ ብድሕሮ ግን ናብ ስርዓት ኣትዮም ማለት ተዓቕሞም ንሳ ስለ ዝኾነት ካብኣ ላዕሊ ዓቕሞም ክስከሙ ይኽእሉ እቶም ሓያላት ዝበሃሉ ሰባት ናይ ምዝራብ ናይ ኩሉ ዓቕሚ ዘለዎም ግን ገና ተልእኽዎም ስለ ዘይውድኡ ክኢሉ ጥራይ እዮም ዝበሃሉ ንኣኻ ከዓ ዘለካ ስምዒት ዘለካ ደረጃ ንቕሓት እንዳመዝመዙ ኮለል የብሉኻ ማለት ጥዑም ህዝቢ ሓውና ክምልስ ከሎ ከመይ ኢሉ ይመልስዋ ካብቲ መሳርዕ ዝወፁን ካብ መሳርዕ ዘይወፁን እቲ ብንየው ዝተዋሃቦም ተልእኾ ዓቕሚ ናይቶም ሰባት ገምጊሙ ክሳብ መወዳእታ ጥራይ ክይዱ ተባሂሎም ዝወሃቡ ኣለዉ ተልእኾኹም ወዲኹም ኣለኹም ተመለሱ ዝበሃሉ ሰባት ኣለ ስለዚ ሰባት ናብ ዕላማ ዝመፁ ካብ ዕላማ ከዓ ዝኸዱ እንድሕር ዳ ኮይኖም እሞ ከዓ ከም በዓል ዮናስ ሓውና ነዚ ደንበ ተቃውሞ ነዚ ኩሉ መንእሰይ ኣብ ደንበ ተቃውሞ ክዓስል ካብቶም ዝገበሩ ሓደ ሰብ እንድሕር ዳ ኮይኑ እሞ ከዓ ነዚ ሰብ እዚ ምናልባት ናይ ግንባር ድዩ ንበሎ ዝተፈላለየ ኣየርብሕን እንድሕር ዳ ኢልዎ ንኡ ዝመስል ነዚ መንእሰይ እዚ ዝዕውቶ እዩ ዝተባሃለ ሰሪሒኡ ኣቅድሚት መንእሰይ ከምተ ቅድሚት ኮይኑ ንቅድሚት ክመፅእ ዝገበሮ ክሰርሕ ዳ ይግባእ እምበር ከምዚ ንሪኦ ዘለና ነዚ መንእሰይ ክሰርሕ ከም ዘይብሉ ዳውን ክገብር ኣብቲ ቃልሲ ደውታ ክግበር ከጋጥሞ ከም ዘለዎ ዝውዕል እንድሕር ዳ ኮይኑ ኣነ ልዕሊ እቲ ስርዓት ፍልያ ይርአኒ ኣብዚ ደንበ ተቃውሞ ወይ ብርገና ሓመድ ንበሎ ኣብ ዝተፈላለየ ጌጋ ለደቕዎ ኣሎ ነቲ ጌጋታት ግን ዝኸፈልናዮ ህይወት ዝኸፈልናዮ ምሕዋት ብዓብዩ ብህይወት ዝሓለፉ ካብኡ ዝተረፉ ከዓነ ኣብ እስርበት ዘለዉ ክልዮቱ እስርበት ከዓ ወረቃቅቶምን ህይወቶምን ተደርበዩ መናእሰይ ብዘይ ራእይ ብዘይ ዕላማ ኣለውና እቲ ጌጋ ብዚ ዝተኸፈለ ዋጋ ርአ ኣነ ክድቡሶ ዝፍትን ማለት እዩ ስለዚ እዞም ናይ ኢሊትና ከዓነ ንዞም መንእሰያት ካብ መስመር ይወፁ እንተልዮም ብኸመይ ይወፀሎም ናይ ምልላይ ተኽእለና ክልዕል ኣለዎ ዝብል ርእይቶ እዩ ዘለኒ እቶም ዝተረፍኩም ብዝያዳ ወይ ኣብዚ ዝብሎ ዘለኹ ጌጋ ርዲኢት እዩ ዘለኹም ኣይኮነን እዩ ዝብል ንሕርዳሉ ናባኻትኩም ማለት እዩ ቴንኪዩ ቀፅል ፓንዳ ሳሚ ብዝያዳ ንዓኹም ሓቲትኩም ስለ ዝነበረ ናይ በዓል ወዲ ጋሻይ ኣብ ኡጋንዳ ምንባሮም ገለካ እንዳዳህሰስኩም ማለት ሓደ መሪሕ እሞ ከዓ ውድብ መሪሑ ብብረት ምስ ህግደፍ ዝፋለም ዝነበረ ካብ ትግራይ ወፅዩ ኣብቲ ድላይካ ትገብረሉ ኡጋንዳ መዓት ስለያ ናይ ሻዕብያ ዘለዎ መዓት ሃፍታማት ናይ ሻዕብያ ዘለዎ ሻዕብያ ወፍሪ ትገብረሉ ዓዲ ኣብኡ ዳርጋ ንዓመት እዩ እንተዘይተጋጊየ ወይ ንልዕሊኡ ከባቢ ምቕማጡ ናብ ግምት እንዳእተና ማለት እዩ እዎ ብኣ ዝኾነት ነገር ሳሚ ወይ ፓንዳ ወደስ በለ ቀሲልካ ባ ትዛረብ ብራዘር እንታይ ኢልካ
نا سبعة كنت إلى سبعة كنت إلى أنا حد زرب الذي مالتي نيش حتى درس ذري بعرف الشيطان يوم مسرتها أنتم بيكونوا بس أنا إحنا أخون دبل سبعتنا ناتهم تلو كلهم ما بقولك نسخة تتأكد كابتن ما بيجي جازلو وأنت متقاسمين ግን ከም ሰብ ካሎ እንጂ ካብቲ ዝጀመርካዮ መንገዲ ለውጢ ካልእ ሓድሽ ሓሳባት ንዝድምሩ ሰባት እስኻ ከምኡ ኣረዳዳእታት ዘለካ ሰብ ዲኻ ዝተፈላለየና ዘለኮ ንፀላእ ተቐሚጥ እዩ ኩሉ ነገራቱን ስለ ዝፈፀሞ በቲ ፍፃሜታት እውን ንሰማማዕ ኢና ዋላ ሓንቲ ፅቡቕ ነገር የብሉ ሓደሽቲ ነገራት ኣብ ምምዕባል ግን ሓሳባት ክኾኑ ክእሉ ናይ ተፃዋርነት መድረክ ክኾኑ ክእሉ ምስጢር ናይ ምዕቃብ ንጥፈታት ክኾኑ ክእሉ ግን ኣብዚ ግን ዘይምውሃድ ኢኻ ትርኢ እዚ ክሳብ መዓት ኢና ገለፅቲ ጥራሕ ኮይና ክንከይድ ደቂ ሰባት እዮም ነዚ ዓለም እንድሕር ኣበርክቶ ይገብሩላ ሃልዮም ንሕና ከም ኣብ ቃልሲ ዘለና ሰባት ወይ ከም ናይ ለውጢ ደለይቲ ስልጣን ምድላይ እኮ ስሳ ኣይኮነ ለውጢ ምርግጋፅ እኮ ከምዚ ትምኒት ጥራሕ ኣይኮነን ክውንነት እውን ይዕወተይ ኣነ ዝቃለሰሉ ዘለኹ ከይዲ ፖለቲካ ኣነ ይውንኖ ምዃነ ከረጋግፀሉ ዝኽእል ናተይ ሰባት ኣብ ዝሃንፀሉ ቤት ኮይኑ እየ ዝነጥብ ፖለቲካ ክዕወት ኣለዎ ዳሕርዞም ብዙሓት ስክልታት ዘለኩም ሰባት ኣለዉ ናይ ሓደ ከባቢ ከይብሉና ናይ ሓደ ዓዲ ከይብሉና ናይ ሓደ ዘመድ ከይብሉና ወይ ናይ ከምዚ ብሄር ዓሌቴን ከይብሉና ሰዋት እንድሕር ካብ ዝወፃእ ካልእ ኣማራፂ ሃልዩ ክትጥቀም ትኽእል ኢኻ ከምቲ ንሰሃራ ክንመፅእ ከለና ኣብ ዓዲ ዝነበረ ዓርክና ዘይኮነስ ኣብኡ ምሳና ዝደለየ ሰብ ምሳና ተፃሒኑ ተጓሒዙ ዝመፀ ናይ ሓባር ዕላማ ዝጠመረና ሽዑ ሕጂ እውን ከምኡ ኢኻ ክትከውን ዝግባእ መጀመርያ እቲ ናይ ዘይተፃዋርነት ዓቕምኻ ሕኸኮ ከምቲ ንስኻ ብሉፅ ንፁህ ፅኑዕ ዝኾንካ ሰባት ከዓ ከምኡ ክኾኑ ክእሉ እዮም ኢልካ እምንትሕትር ጥራሕ ብቅድመኻ ዝረኣኻዮ ዘይኮንካ ክትኣምን ኣብ ድሕርኻ ዝገደፍካዮም ሰባት እውን ውሕስነት ናትካ የተማምዖም ምዃኑ أسأله لناش اسمعنا اللي غديو ديما በመሀል ተቋርጦ ነበር ድምፅህ መቼ ያንችም ቀጥል ሳምንቱ ድምፅኻ ፆም እዩ ዘሎ መስመሳ ማዕር ትሑት እዩ ዘሎ ካሊእ ያ ኦኬ ሕጂ ብሓፈሻ እዚ ዓይነት ከይዱ እውን ክንሃንፅ ግባአና እዩ ባህላ እየ ጉድለታት ጥራሕ ኣይኮነ እንዳዓቀና ክንከይድ ካብ ጉድለት ከዓ ውፅኢት ከዓ ይበልፅ ትማሊ ዝፀረፍና ወይ ትማሊ ዘነኣእሱና ዘይኮኑ ሲ እዚ ሎሚ ዘለናዮ ውፅኢት የሐጉሰና ዋላ ኣብ መነባብሮና ዋላ በተሓሳስባና ማለት ካብቲ ዓመሃሪ ምን ወይ ቅድሚ 10 ዓመት የማሳቕለኒ ነይሩ ዓብ ገዛውትና ኮይኑ ኢልካ ተማርሮ ንላዕሊ ሕጂ ዘለካዮ ይበልፅ ዕላማኻ ከዓ ከምኡ ገይሩ ኣይክነፅ ዘለዎ ኣብቲ ትማሊ ቅድሚ ትማሊ ዝነበርካዮ ዘይኮነ ኣብዚ ሕጂ ዘለካዮ እንታይ ዓይነት ብራኸ ሰጉሙሎ ንዝኾነ ይኹን ፖለቲካዊ ልፍንቲ ሓይሊ ዓወት ከተምፃልካ ዝኽእል መንገዲ ክትዕወት እንድሕር ዳኣ ኮንካ ፅመድ ከይበሃል ዝበሃል የለን ከይትበሃል እንድሕር ሞት ቀዲምካ ከይትበሃል ትብለሉ መንገዲ ካብ ውልቃዊ ፀርፊ ስድራ ቤታዊ ቤተሰባዊ ገለ ነዚ ሽግር ከምፅእ ዝኽእል መድረክ በቃ ኣይትሳተፎ ክትዕወት እንተ ደኣ ኮንካ ፖለቲካ ግን ፖለቲካዊ ሕርያ ቀሚጥካ ኢኻ ክትኮዶ ዘለካ ኣትሚንስ አንድነት እንድሕር ሰማማዓካ ኮይኑ አንድነታዊ የበሎ ምክንያቱ የርባሓካ ኢናዓኻ እንታይ ገዲሽካ ትስከፍ ድሕሪ ኤርትራዊ ሃገራዊ ቃልሲ ይህነፅ ኢልካ ከዓ እቲ ንሃገራዊ ቃልሲ ከሰማማዓካ ዝኽእል ሓሳባት ምስቶም ዜጋታት ማዕረ ጌርካ ቀምጦ ዕድል ሃቦም ድሕሪ ዘይመፅኦም ናቶም ጉዳይ እዩ ናይቶም ዝመፅእ ዕድል ግን ብኸመይ ኢኻ ከተራምዶ ደሊኻ ዘላ ፃውዒት ንገብር ኣለና ገለ ኣይኮነን ሃገራዊ ፃውዒት ሃገራዊ ኣዋጅ ሓንሳብ ወርቂ ግዜ ይወሃቦ ን6 ወርሒ ድዩ ን8 ወርሒ ድዩ ዕድላት ትፈጥር ኣብዚ ዕድላት እዚ ተሳትፎ ከረጋግፁ ዘይከኣሉ ግን ደቂ ዜጋታት እዮም እሞ ከይስምዖም ንሶም እንዳበልካ ነቲ ንስኻ ዘለካዮ ምሳኻ ዝቃለስ ዘሎ ሰብ ኣብ ቅድሚትካ መምፃእ ወይ ከዓ ብዙሕ ከምኡ ኢሉ ካብ ምዝራብ ኣይትዕንቅኮን እዮም ምርጫ ኣለካ በቃ ኣነ ወደ ዓዲ ሓርገፅ እንድሕር ኣብ ዓዲ ሓርገፅ ዘለዉ ኣህዛብ ኣነ ክሰፍርን ኣነ ክሰፍሕን ኣነ ክዓብን ዘይደሊ ተደኣ ኮይኖም ምርጫ ንዓንዶም እንታይ ፀገም ኣለዎ ናይ ሽምዓ ዲኮነ እንትሽግረይ
بحابر كم برون الزخول وروقحيتات مزهلون يوم تيوم زحابي عدلات زلوننا زي ولا زي أبتي مريتش حرية بوليتيكا خنبل كلنا ممرت إيتات روقحيتات راح أقمت تنبر نمريتشاتات كاب قنع كجبرو زخولو من قدتات اللو أبربعان حدا نفس سلاسان تشعتن زنبر الرأي إذا وتادراو كيناتا يقد السناني حبرتك أنت تقلبنا يا خمي مسلوكم زبلو زنبور بوتات نايرا أسل زنبور يوم ምናልባት ዳሓር ፍርሒ ኣትወና ኮይኑ እምበር ኢትዮጵያውያን ኤርትራውያን ኮይና ክንነብር ኢና ክብልሉ ዝኽእሉ መንገዲ ክንሰርሕ ንኽእል ነርና ኢና 34 ዓመት ሙሉእ ዕድል ነርና ስራሕ ከምዚ ገብሉና እዮም ይደሊና እዮም ዘይኮነሲ ንሕና ክንውንኖም ንኽእል ነርና ኢና ዓቕሚ ነይሩ እዩ ብቕዓት ነይሩ ንዓቕምኻን ብቕዓትካን ምሰጥፋእካዮ ግን ንሶም ከምኡ ምምናዮም ፀገም ኣይኮነን እዛ ኣነ በዚየ ዝዕቅነ ነቲ ፖለቲካ ናይ ብሓቂ ዳዕረ ኣነ ኮይነ ክዛረበኩም ኮይነ ፖለቲካዊ ሕርያኻ ኣቐሚጥካ ጥራሕ ብዘይ ውልቃዊ ምጉናት ራእይ ኣቐሚጥካ ኪዶ ሓደ መዓልቲ ክትዕወተሉ ኢኻ ተዘይተዓዊትኻ ኣብ ውድድር ከሳትፈካ ሕርያኻ ጥዑይ ክኸውን ግን ከምዚ ካብ ቅንኢ ካብ ፅልኢ ካብ ገለ ዝተበገሰ ፖለቲካዊ ሕርያኸ ተሓሪ ዋላ ናይ መንነት ሃገር ዝብል እንድሕር ሃልዩ ዕላምኡ እንተዳ ብትክክል ዝኸይድ ጥምረት ዘለዎ ኣሃልይዎ ዋላ እቲ ሃገራውነት ይተዓወት ነቲ ናይ መንነት ኣብ ፓርላማ ቦታ ክኸፈሉ እዩ ግን ኣብ ዕላማኻ ኮንካ ምስ ትቕፅል ጥራሕ ኢኻ ነቲ ስኻ ትኸዶ ዝነበርካ ዕድል ክኸፍተልካ ዝኽእል ባይታ ወይ ብዋንነትካ ከተረጋግፆ ኢኻ ወይ ብካልእ ምስ መፀ እውን ህላውነትካ ክትቐፅሎ ኢኻ ማለት እዩ ከምኡ ዓይነት ኣተሓሳስባ ኣብዚ ፖለቲካ እውን ክህልወና ኣለዎ እንድሕር ከምኡ ክህልወና ኮይና ክንፀዋወር ኣለና ማለት ምስ መሳርሕትኻ መቃልስትኻ ብሓንሳብ ጉዕዞ መቃፅልትኻ ኸ ክትፀዋወረሉ ትኽእል ኣበይ ትመዓዓድ ኣበይ ትነቃቐፍ ስለምንታይ ናብ ከምዚ መድረክ ዘይመምፅእ ኢኻ ከመይ ጌርካ ክትቅፅል ኢኻ ኸ ብዙሕ ምምክኻር የድሊ ክብል እየ ዝደሊ ማይዘዋይ ስለዝሃብኩም ንዕድል የመስግን ከምየ ርግእ ኢለ የዛረብ ነይረ ቀጥሎ ቀጥሎ ደስ በለ ወይ ፋፊ ማለት በላይ ነው አነ እኮ ደሓን ወላ ሕፅር ዝበለት ክዛረብ ማለሲ እቲ ህግደፋውያን ድዮም ወላ ንዓና ዘይመስሉ መቃልስትና ኣብ ምልላይሲ እንታይ ክንገብር ኣለና ወይ ከዓ ከመይ ጌርና ነላልዮም ንብል ክንክእልሲ ከቢድ ይሓቂ ዘረባ ንኣብነት መን እዚ ጌታቸው ምስ ሕወሓት ነይሩ ኣብ ዝጣዕሞ ግዜ ከዓ ናብ ከይዱ ናብ በልፂጉ የርብሖ ዲ ኣይርብሖን ንዑ ዝምልከት ማለት እዩ ንሕና ከዓ ንዓና ንዕኡ ዝኸውን ትካል እንድሕር ዘይሃኒፁ ሓደ ሰብ ኣነ እኳ ተቃዋማይ ንክኸውን ወይ ከዓ ነዚ ስርዓት ንክቃወሞ ኮ ኣነ እኳ ንሕልና እየ ንነፍሰ እየ ዝቃለስ ዘለኹ እምበር ነፍሲ ወከፍ ኢለ ይኮንኩን ዝቃለስ ዘለኹ መጀመርያ ኣነ ንነፍሰይ ድሕሩ ከዓ ነቲ ተወፂዑ ዘሎ ህዝብናን ዓድናን ክነውሕሲ ኢና ንቃለስ ዘለና ስለዚ ንዕኦም ክነለልዮም ሓቂ ዘረባ ከቢድ እዩ ካብ ኣዘራርቦም ድዩ ወይ ካብ መትከሎም ክትፈልጦም ኣይከኣልኒ ክብል እየ ደሊ ኣነ ቴንክዩ ምን ምንታይ ዳ ሚድያ ከፊትካ ዳ ሚድያ ከፊተ ክዘራርብ ከተለልዮም ቀሊል እዩ ወናባት መፅደል ሚድያን ተኽፊትካሲ እንታይ ሰምዕ ጥራይ ክባል ሓንቲ እያ ሕዝን ኢኻ ነቶም ዝረኣዩ ድኻ ተለልዮም ነቶም ዘይረኣዩ ነቶም ዝረኣዩ ዳ እሞ ንድግፍ ኢና እኒኦም ዝብሉካ እሞ እንታይ ምልላይ ኣድልዎም እቶም ዝድግፉ ኳ ነቶም ዘይረኣዩ ብኸመይ ፋፊና ሓርከይ ነቶም ዘይረኣዩ ብኸመይ ካ ተለልዮም መሲልካ ብመሰረቱ ሓደ ሰብ ህግደፍ ድዩ ميت مقبرات ست دمتخطاين بشنا أنا سأرجع على مثل نتاعي وتي نحن سب هقدر جدا لا يفتحي بدينا يكون قد فترة بتحساسه بيقتل اليوم بتحساسه بيقتل اليوم جي إسخاها أبدا ميديا لها لايف كفيت كاسوات تزرار بها كابزرار بوم سبات كابت بوليتيكا ومركز يوم كابت بوليتيكا ቋንቋም ብሎ ኣባህሎም ካብኡ ኢኻ ትፈልዮም ሕጂ ሕሰብ ኣሎ ኣብዛ ሰዓት እዚኣ ሲ መዋዕለ ብዝደንበ ተቃውሞ ነይሩ ሓደ ሰብ
ንሻዕብያ ይፅየን ነይሩ ሃንደበት ኣብዛ ሰዓት እዚኣ ኣነ ፅምዶ ይድግፉ እየ እንተዳ ኢልካ which means እዚ ሰብ እዚ ኦልሬዲ ካብቲ ናትካ ቃልሲ ወፂሎ ሕጂ እዚ ናብ መን ይቐረባ ናብ ህግደፍ እዩ ምክንያቱ ምስ ህግደፍ ኣልያኖስ ፈጢሩ ዝሰርሕ ዘሎ ዋሕድ ብሳልሳይ ኣካል ምስ ህግደፍ ይረኸባሉ ማለት እዩ ተረዲካኒ ምሳኻ ጠኒሑ ሃንደበት እንተ ደኣ ናይ ህግደፍ ኣተሓሳስባ ዘምፀልካ ኮይኑ ናይ ህግደፍ 24 ሰዓት ወይ ከዓ ዝሓለፈ 10 ዓመት 10 ዓመት ብዘየገድስ እንትርፎ ብደገ ብውሽጢ ዓዲ ክመፅእ ዝኽእል ለውጢ የለን ዝብለካ ዝፀኒሓሉ እዩ ሎሚ ብውሽጢ ዓዲ ክፍተን ኣለዎ እንተ ደኣ ዝብለካ ሃልዩ ኮይኑ ናይ ህግደፍ ገለ ነገር ተለኺፉሎ ማለት እዩ ንፁር እኮ ምክንያቱ ሕሰቦ እሞ እታ ንነብረላ ዝነበርና ዓዲ እያ ኣይኮነን ብረት ሒዝካ ኣብ በረኻታት ዓድኻ ክሽፍ ትብልካ ሕጂ ብረት ሒዝካ ኣብ በረኻታት ዓድኻ ክሽፍሲ ጥራስካ ሒዝካ ናብ ወድኻ ዘይተኣትወሉ ዓዲ እያ ንጎ ጥራስካ ሒዝካ ከድካ ናይ ምሸት ብኡ ጌርካ ትጠፍኣላ ገዛ ከይተመለስካ ብኡ ጌርካ ትጠፍኣላ ዓዲ እያ ዘላትና ሕጂ ነዚኣስ ብውሽጢ ዓዲ ሰባት ወዲብካ ወታደራት ጌርካ ኮሎኔላት ረኺብካ ኮሎኔል ዘይኮነን ክሳድካ ሓዲቑ ብኣፎም ዝንዳደፍአ ኤርዒሮ ዝደቕደቐካ ነይሩ ወይ ከዓ ወይዓ ዝደቕደቐካ ነይሩ ሕጂ ንመን ኢኻ ክተእምኖ እመነ ንብለካ ኣለኹ እዞም ብምልኦም ብውሽጢ ዓዲ ለውጢ ክመፂ ኢሎም ኣብዚ ደንበ ተቃውሞ ዝጉስጉሱ ዘለዉ እመነኒ እዞም ሰባት እዚኦም እቲ ሓደ ክፋል ናይ ህግደፍ እዩ ሓፋራት ህግደፍ እዩ ሎሚ ምስ ህወሓት ኮይኑ ለውጢ ክነምፅኢና ዝብል ሰብ እንተዳሃልዩ እቲ ሓፋር ህግደፍ እዩ ሓፋር ህግደፍ እዩ ሎሚ ብዛዕባ ልዕላውነት ዝሓስበካ እንተዳሃልዩ ሎሚ ብዛዕባ መሬት እንተዳ ዝብለካ ህግደፉን እኮ ንሱ ኢሉ ኣብዛ መሬት ጥራሕ ንዓይ ኣይተንክፉን እምበር እንተደሊኹም ጥፉእ ፅርግ በሉ እኮ እዮም ኣብዛ ስልጣን ኣይተንክፉን ንዓይ እምበር ፅርግ በሉ ባዕልኹም ትፈጡ እኮ ኢልና 3 ሚልዮን 4 ሚልዮን ህዝቢ መንታይ ዘፍልለካ ከም ናይ ህግደፍ ኣተሓሳስባ እንታይ ገደሰካ እንታይ ገበረትካ ዓይና ስጋብ ዝቁሉ ዓድኻ ንደገ ተቋም ስዳ መኺድካ ዘይትሪአ ከምኣት ተኾንካ እቶም ምምኖም ኣብ ህግደፍ ዘለዉ እቶም ወረቐት ዘለዎም ዝብለካ ዘለኹ ማለት ሲ ፍሉጣት ናይ ህግደፍ ገለመለ በዓል ዓዲ ተክለ ሃይማኖት ኣለውካ እንታይ እዮም ዝብለካ ለውጢ እኮ ንደሊና እዮም ዝብለካ ለውጢ ዓዲ ንደሊና ብልካ ይብሉት እንዲኦም ንሶም ስለዚ ከም ናቶም ኣተሓሳስባ ወኒ ከለካ ስለዚ ምስ በዓል ዓዲ ትኸውን ሓንቲ ተሪፋትካ ዘላ ንዓዲ ምካደ ዓድኻ ኣኺድ ስድራኸዳ እዩ ኣይትበድላ ወላዲትካ ምሳና ክፋ ይትበል እዚ እኳ ንፅር እዩ ንሕና ግን ኣነ ፐርሶናሊ ብናተይ መርገፂ እቲ ንሕና መባል ገለ ክተርፈኒ ክገልፎ ንፁር መርገፂ ናተይ መሬት ዶ ባሕር ዶ ንዓይ ጉዳይ ኣይኮነ ጉዳይ ዝጠፍእ ዘሎ ወለዶ እዩ ዝሻቕለኒ ስለዚ እዚ ወለዶ እዚ ኢቭን ይብለካ ኣለኹ ኢትዮጵያዊ ኮይኑ ወለዱ እንተቐፂሉ ኣነ ይደልየ ንፁር እዚ ወለዶ እዚ ሲ ንክጠፍእ ንክስደድ ኣይኮነን ተፈጢሩ ክወልድ ክዝምድ ኣብታ ተወሊዱ ዝዓብየላ ዓዲ ክነብር ዋላ ንከምኡ እዩ ተፈጢሩ ከም ኩሉ ህዝቢ ዓለም ማለት እዩ ሳልሳይ ወለዶ በፂሕካ ኣለካ ኣብዚ ሳልሳይ ወለዶ በፂሕካ ኣለካ ማታ ርእስቲ ድሂቡኩም ማታ ትዛረቡላ ዘለኹ እንታይ ዳ ይፅሕፍ ዘለኹ ናይ ምንታይ ርእስቲ እዚ መን ኣርእስቲ ገረ ዘምፃ ሕቶ ዶ ይኮነትኒ ንሓን ኣብታ ናተይ እንዲኻ ኣቲኻ ንዓይኩም ሕቶ ሓዝካኒ ንሕና ህግደፍ ድዩ ወላ ተቃዋሚ ወይ ከዓ ደላይ ፍትሒ ዘቐመጥናዮ መለክዕታት ከ ኣለና ድዩ በመለክዕታት እኮ ይኮነ ሓቲቱ መንሽም እዎሞ እንታይ ሓቲቱ ገሬ ከም መለክዕታት ኣይኮነን ከም ተመኩሮ ኣብዚ ቃልሲ ነዊሕ ዝገበርና ሲ ህግደፍ ዝኾኑ ሰባት ምሳና ክቃለሱ ፀኒሖም ብኸመይ ክነለልዮም ንኽእል ንፁር ይኮ ሕሰቦሞ ወዲ ባሻይ ርሑቅ ከይከድና ንኽእል ወዲ ባሻይ ሲ ኣፅዋር ሒዚ እኮ ፊት ንፊት ምስ ህግደፍ ሲ ክፋለም ኢሉ ንትግራይ ወሪዱ ኦኬ ንኣስታት ዓመት ዝኾንካ ኣብ ኡጋንዳ ተቐሚጡ ኣብ ኡጋንዳ ኤምባሲ ኤርትራ ኣለዎ ስለ ናይ ሻዕብያ ኣለዉ ሃብታማት ናይ ሻዕብያ ኣለዉ ብምሉእ ናይ ሻዕብያ ዝካየደሉ በቃ ዓዲ እቲ ክሳብ ከምኡ ዝነበረ ሰብ ከመይ ገይሩ
أبوك نبرك إيه حاجة عود سمعنا له عود يا هو اجي انت ايدا مسيدك بتي من البات كولي انت قولي فكا قوم انت تسميك ابريغا كزارة تزي كوين حتى كايدين حتى تنتظم اوكي اجي تاي مسيدك نحنا سي كمزي حدث هقدف ويتقاوم عند هونس هقدف زقا صرو بوتا እንደሃለወ سقيلهم هقدف حجي بقى نص هقدف ስለዝሆነ بخوم انت خوين من البات نحنا سي ناتنا تكال وين انتليجنس تكال وين نعو زخون نعو زصنع تكال ندحر زي سرحنا بعلنا ندحر زي جمجمنا بعلنا ندحر زي صنعنا يسي يكال لينا حدا سب اكن امنتي جود باشاي هقدف مهانو نغيرنا يصقم يبلينا نو هقدف ايكوننا يخونكم زلو ولا تم تبلوهم زلهم يا ناس يخون قال يخونون بناتي الرايا كابنا تكون زفل ነገር يبلين ግን نزم سبات زيوم نحنا هقدف يوم كنا بلوم تقولنا سي ناتنا تكال كلونا ريقبنا نحنا بعلنا بسرحنا الرقاقصو بشطنا الرقاقصو مالتي يجيب ابو خلو بس كمزي سلازبلس كمزيو كمزي سلازبله كمزي اندي حر كوينو ግን زيرت عاونتي زمص انتي ريتو لك كمزي سنا نحنا سي نفيعنا ناتنا تكال بقى نعوزه صنع تكال بشط زحس انت زي غيرنا سي انت ماشي اه نابا نحن تقام لنا تنات كام تكال مقبار قلم له زبلت انا قرني حجي قنا بتكال ناتنا زيبنا نحج انت نقبر يا هاتو لنا دلها اوكي طبو نحن تقبر له حجي ابت تكال زي نبورو وانن نايكم عين التكال مالتي ابت نايكم عين التكال زي بيقولوا وانن نزرب زلنا ناي اذا حلفنا حج زلنا ناي بحجز مت اوكي ناتنا ناس اللي امر باب قال تكال غيركا قال وقت حج خدي تقام يبلنا نسلام عن خدينا حجي قن نزغونه سب دينا غيركا يتفلني بوليتيكاو مرقص يطرح خاطفليو حجي الو بعلو دي ما خباين لعل باكل فوتو اوكي ودجي سامساري ودجي سبات زساغاغر مالتي نليبيا سبات زصعن ني اسرائيل سبات زصعن ودجي ابالنا ام دي جي نيرو كسب درجه مرحنت نيرو حجي حسب ارتراعتي ابي ارتراع عند عادي خاين برال حبتان كنو خرز انا برا كاين برال شد شهر حدهم قلبت على اسيرو منيرم مقاس درو خيدهم قلا خم دليتهم دريقو قال مالبالتي حجي اب كم عينت كم زي عينت راسي طرطاره كان تقمطك ابي زلت جيكا جيب لك خالق هدف ملو بزقوا صرو بوتا انت عين سبيكو انا كو خنبر خلي كم نورمال سدتنيا خوينا قال بتي حق نبر خلي تردي كان ويك نبر خل ويك متصخل نسخه كم نورمال وقالنا بتي حق قال مسات قال ويك نبر تخل ابو قال اتسب ግን يتبلك زلهم انا نقدر كفالو ميلو كاب سراويت حيزو قال سراويت ملميلو قال ملسي كاب اسرائيل نقدر كفالو ميلوس نابوتا نات بايتا زوره دسبي حجي ابتي هقدر كا ابتي نسوم كو قاطر وزخدو بوتا متيوم سي يقدفو يميل كتحسب خما يقا هيقدفون بس لازم نتكاتر على تقم تسخات قلا سيغا بوليتيكا ابتقر زلها ناتكا جنغامي خاتل تجمجم منالبات نابتي تركلني حقنيا زي كبت حكايه خيري كم حاله على سايقن تهبهم جنغامات አሉ انا بدحرو يامنا بدحرو ودابه فطيره انا مسوق سرح يكن ولا انا فقد فاي خديت بالكدلو ايفن ولا انا فقد فاي خد ودباشاي بدحرو ودابه فطيره انا سرح يكن انا كمان ريتي بقى تهزب سرحنا انت لكن سرح غدي شغل زباري ስለዚህ ሲ متكل كسب نايزيرو ساعات بقى زبا تي مرقطيتات እንዳቀያ يوريم تقول ساعات ስለዚህ ስለዚህ አንተይ مني زبلات نبره انا ونسا غري انا ونسا طرطاري ابت دم بتقامو هلو كله ولا كنتي كم مسمصون طب غير مقبلهم حلفاتات يقبلون غير يعني انا انتي ابو رئيسهم بعلو دباشاي اجن بعلو دباشاي انت دا حيزمهم اتخال اتمحور لميسلو مالتي برله يخسر حني كي خسته كعكع بالكاتو دا تطرمز دربياشا ስለዚህ እንተ ዳ قصاد حني قومنت سقيد ዝነበረ تي ودابታት اتمحور ولا حنت تقبر አይكل لميسلو مالتي ስለዚህ ወድዋሻይ ወድዋሻይ እንክል ይብለካ ኣብዚ ድማ ተቃውሞ ከምኡ ፈጥሩ ኩሎም ኣነ እኮ ዝብል ትናቴር ኢትዮጵያ ኤርትራስ ክንደና ይተላይኹም ክወፁ ዝብል ግምት ኣለኒ ምስ ወፁ ግን ነቶም ክሳድ ክሕዝዎም ይኽእሉ እዮም ምስ ሓዝዎም ንዓኻሪ እዮ ዶ ብዘይጠቅም እኮ ናይ ባሓቂ እቶም መሪሕ ናይዚ ፖለቲከኛታት
نايزي بوليتيكا ودابتات ناتنا عدي خنقاتو انت دليوم أبز من اسي كم زحينة انكلي الجيم كتاوتي كلنا سان دو مسودس بلا ما راح تكونوا ما سبق عنا نحرز قرص تدليو هاليوم قينكم ما راح تنايز تفلالي ودبات نخل ودس بلي ناتكم ما تكلم تاي ناتنا ما تكلم تاي كوفا بينا الرأيو تفانات إلنا خنص عرين خلنا نسرعت تودي بنا بحسب رأيو أبزي على تعمس قد عامل أبيت صحفوتو أبو عمر كل أبي إسرائيل أبيت صحفوتو خيري مسمرت سي بحنساب أكو بنا 24 ساعة تدوني تعيد فلالينا أبزا نيش تجبت إسرائيل حجرسي كم يجرنا إنا سمرت نحدن تبعنا ببينو قفل سم أبي منابلني ومن السون مرحتهم كأن سم أبي منابلو مخن سلزي حدا معلتي ناي حبار ناي أولاد أخي باب حوار قولنا كما أنا أقولكم ثاناتهم مورد كلمة لي خمس إسرائيل متأقل من أقاتي مالتي سلز ولا أبت بحرياتهم تريهم يخاتهم مرحتي أباي تقول له ودي باشين ودي طبعا ناس غير سلام تاين ورو كل يوم زم ناس تفعل على ودي بات انت سلام تاجي بلهم هليو خوينو ناس غير سلام تاجي ولا كذا لهم حبيرهم بوليتيكا على نسفتيرهم ويجمبار فتيرهم بحبار خوينو نسرح تقدفكم بقى يقولون سلز تشجروا أمال نزم ساعات يوم من زعم بالك أخذ غرفة هقدفك على زيهم كتقامر لهم يخيل مليونات يبو مليون دولار انت هون حدا سب تايدو عدالو يقدف نوفي وقوب جنزب حزو يخدم يأمنوا لهم دي أمنوا لهم مين تخلي حتى معناته زبونه من إسرائيل وفي سحابي يري ولا واحد أبدا ساعات زي هقدف أي مثلا كان يسعرون بر يقبلوا ديو حزو يخدم كده 10 مليون بنك هنقبل الكائن أبلو 10 مليون دولار أبزغ متنالك تايدي نهز بيرتراندي ገንዘብካ አይኮንን ፖለቲካ ከሽጠካ ገንዘብ አንስቶም ይሽጦም ገንዘብ ህይወቶም መፍሎም ገንዘብ ሌላ ሰብ ክንደይ ዋጋ ትኸፍል ማለት እዩ ስለዚህ ህግደፍ በኃይል ገንዘብ ተሞክሩ እዩ ካብ ሳሕላት ሒዙ ነዘን ብምልኦም ጀነራላት ናይ ደርጊ ንገሊኦም በንስቲ ንገሊኦም ብገንዘብ እንዳስደዐ እዩ ነቲ ቃልሰውን ዝዕወተሉ ነይሩ ተሞክሮ ኣሎ ስለዚህ ነዞም ላዕሊ ዘሎ ኣነ ኩሉ ግዜ ነዞም ዝመርሕኩም ዘለዉ ሰባት ብዓይኒ ጥርጠራ እዮም بعين ترترى أتصلموا ما يكون صلوا ما يكون تخاطروا ممكن تكاثروا علامو من قدو كيدو نبي إذا خيزلوا أنت إذا قبلوا معالتاوي بوليتيكا ومن قصاصه مش نحضر من قصاص نيدكم من قصاص بوليتيكا ومن قصاصه قل معالتاوي نما رح تكاثروا تقول لك لقام نايتا فرس انت زي حسكايا لقام فنخا أبتا حربان نحرت سائلك كتصدفيها ስለዚህ ልጓም ናይ ፈረስ ሒዝካ መሪሕካ ክትቆፃፀር ተዘየለን እግደፍ ማዓት ገይሩ ብርእሲ ሒዙ ንብካ እንክሊል ከብለካ ይኽእል ቴንኪዩ ብዙሕ ከሆነ ዛሪብካ እናወዲእ መዕረፍ ትግድሖ እስከ ኤፊ ወይ ወደስ በለ እስከ ክፈትዋ ተማይክ ወደስ በለ ዓንተ ወጣረ ሰብዓካ ነይረ እንዴ ኣብ ሓደ ግዜ ዮናስ መሪሕነት ነይሩ ድብራይት ብቻ ኣባል ባይቶ ማለት መሪሕነት ማለት ይኮነ أبغى بايته مالت مريحنا أبغى فتصامي مريحنا ديكون تاني أنا وركم كل سبعة خويا أبغى بايته يسقب كسبت أبغى بايته ينيرو أبغى بايته كسبت متجرش هذا مفر لاي أبغى بايته ينيرو نحن صراحة انتاي دي خزا خدم قمدني عنه أنا وركو نيلو قدم سلسة محل تابزانا يفاف جزا سبيعي عندي مريحنا تاينا وركو نيلو أنا ودي دبوس دي خم ودي دباس تبلو واحد قالوا ما عندي متينيرو رايك تلفلتني ابن ود بس فردها ودي ما حتى نحن لو ما عند تنتاي لنا نسوني سبعناينا ودبات كاري وبعبي أو حدا وانسي أزمر حنا تزنورو أفتح برايس فيتشرز أزح جيزي انتاي خيدار له أنا بتعمل يزقر من زول لو ما عندي متى ودباس دي قالت له بزناتي تزاري ودبس إيماجين تمالا يا ودس ولا حركي ودباتي سي أنا شعبي كابنوكو أوكي ودباس نروت إما ودباس يتأرى شعبي أنا هودي معك ودنا غاز بالعافية سوري نعم كردك نونو كالي زياناتي ودي تصفوت نجا مالك كذي تصفوت نجا ودنا أنا نودس بله زحت ظلوا كمالا قدوا لقوا خاليا ودس بله إما ودي ودباتي عند تأرى شعبي أوكي بسلام
ፖለቲካዊ መርገፂ ገሌ ብፖለቲካዊ ሓሳብ ዝረራዱ እዛ ሰዓት እዚኣ ግን ምስ መን እዩ? ምስ ወድቡስ ኣቦ ወንበር ናይ መስሉ ወደባት መ ሕጂ ወድቡስ ከዓ ሻዕብያን ፀረ ሻዕብያን ከመይ ገይሮም ክሰማምዑ ክእሉ? ኣነ እዚኣ ትገርመኒ። ሻዕብያን ፀረ ሻዕብያን ብምንም ተኣምር እዮም ክረኸቡ ዘይኮኑ ዝወድቡስ ላማ ውሒት ካዳ ትረኸብ ምር ታላማ ተዋሒታ ሕጂ ኤማ መፂ ባዕለ ይብራላ ማለት እዩ። ተረዳኻ? ዝህዝብ እዚ ሽግር እንዲ ላማ ውሓት ይብለካ ኣይውሕጥነ እንተልካ እዮ ዋላ ይመርሕዎ ነይሮም ደ ምንቅስቃስ ሎማ ሓንቲ እንደ ሰሚዐ ተወዲ ነጋ ዝበሃልካ ብጣዕሚ ገሪምኒ መፂ ነይሩ ዝናደ ነጋስ ኣይፈልጠን ያነስ ንዑ ፈልጠን እየ ዋላ ኣነ ብዝኾን እንታይ መሲልኩም ጃምዓ ክነግረኩም ማለት ኣይ ቲንክ እዚ ዓወ ዝብሎ ዘሎ እቲ ሰብሲ ዋላ ምስ ኮረየ እንድሕር ናብ ሻዕብያ ከይዳ ኣሎ ኮይኑ ዋላ ብዕላማ እንተ ከይዳ ኣሎ ኮይኑ ማለት ካብቲ መስመር ናይቲ ደንበ ፍትሒ ዝበሃል ኣፈሹ ማለት እዩ ሽግራት ከጋጥሙካ ክእሉ ደ ብውልካ ዝለፍ ገለመለ ማለት ከምዚ ኣብቲ ከይዲ ባህሊ ናይ ህዝቢ ኤርትራስ ልሙድ እዩ ማለት እዩ በከ ንዓወት ፍሉይ ነገር እዩ ጋጢሞ ገሊልካ ስትግምግሞ ኩነታት የለን ናይ ገሊኡ ኤክስትሪም ክበዝሕ ክእል እዩ ናይ ገሊኡ ክውሕድ ክእል እዩ እምበር እዚ ምክንያት ክኾንስ ኣይክእልኒ ምክንያት ነቲ ዕላማ መቀየር ኢልካ ሲ ክትውሕጦ ይጠቅምና ዚ ህልኸኛ እንተኮንካ ግን ትውሕጦ ሲኮነን ካልእ ትውሕጥ ሕጂ ክስታይ ድኾን ከምዚ ብለካሲ ብክልተ ዋላ ንኣብነት ኣብዚ ፀኒሑ በቃ ወዲቡ ተወዲቡ መሪሑ ተመሪሑ ተቃሊሱ ኣቃሊሱ ገለብ ዝፀንሕ ምሰብ ዘኤንድን መጨረሻ እንድሕር ደኣ በቃ ዋላ ብዘለና ኢሎም እኮ ሕጂ ንህለው ብዕላማ እንታይ ዝበሃል ሓምሓም ንሃርምለዉ በቃ ኣንፃርቲ ዕላማኦም እንዳወደቡ ገለመለ ብሶሻል ሜዳ ከምኡ ገብርሎ ለካ በዓል ወዲ እማ በዓሉ ንህለካ እዚ ካንፃርቲ ዝነበሩ ዕላማ ደርቢዩ ገለመለ ካ ንሻዕብያ ክቃለስ ከም ዘይከረበ ንሻዕብያ ተቃለሱ እንዳበለቁ ይብል ከም ዘይነበረ ብሩህ መፅኣፍ ፈሪሳያ ኣነበበል ብሩህ መፅኣ ይኮንኩን ታትካል የላን ገለ እንዳበለ በቃ ጓል መንገዲ እንዳፈጠረ ኣብ መጨረሻ በቃ ሕጂ ናበይ ክበፅሕ ዝደሊ ናይ ፖለቲካ ኢልካ እንድሕር ሓቲትካዮ በቃ ህወሓት ክትዕወት ኣለዋ ብለካ ፀገም የብሉን ህወሓት ክትዕወት እያ ዋላ ፋኖ ይተዓወት ትመስመር ኣብ ክልተ ምህላውና ዋላ ብሲኤማ ኣነ ዋሓጠለ እዩ ምክንያቱ ኣማራፂ ክውን ንኽእል ናይ ኤማ ፅባሕ ንጎ ከም ሕብረተሰብ ክንሓስብ ኣለና ፖለቲካሊ ሰብ ንምንታይ ከምዚ ዓይነት ናተይ መርገፂ ዘይብሉ ወይ ናተይ ዓይነት መስመር ዘይተጠቀመ ገሊል ይሓስብ ኒ ኣነ ተመርባሓ ነገር እዩ ዝርዮ ግን እቲ መስመር ሒዝዎ ዘሎ እቲ ሰብ ናበይ የብፅሕ ከርየደእን ኣለዎ ከምዚ ንፁር ክኾን ኣለዎ ንሕና ኢሚድየትሊ ኣብ መንግስቲ ኢትዮጵያ ዘሎ ማእከላይ መንግስቲ ክንድግፍ ከለና ኩሉ ግዜ ረብሓ ኣለና ረብሓ ዘለና ከዓ በቃ ተፀራሪ ናይቲ ማእከላይ መንግስቲ ብኤርትራ ዘሎ ኣካል እዩ በቲኣ ኮይና በቲኣ እታ ዝወሓደት ነገር እቲ መንግስቲ ኤርትራ ኩሉ ክኸውን ኣይክእልኒ እቲ ማእከላይ መንግስቲ ናይ ኢትዮጵያ ከሎ ክደፎ ተካልእ ኣንተ ተገዲፍና ማለት እዩ ስለዚ ንሕና ተካእትን ኣማራፅን ኮይና ምስ ናይ ኢትዮጵያ መንግስቲ ተሰማሚዕና ነቲ ኤርትራ ከነውሕስ ንኽእል ሓይሊ ኢና እዚ ናይ መጨረሻ መስመርና ኢልና ተቐሚጥና ዮ እዚ ምስ ሕወሓት ዝጓናባሕ ዘሎ እዚ ፅምዶዶ ገለ እንዳበለ ዝኸይ ዘሎ ሓይሊ ኣበይ ክበፅሕ ደሊ ኦኬ ተፀሚድካ ሕወሓት ስዒራ ነቲ ማእከላይ መንግስቲ እውን ኣጥፊኣቶ ሽግር የብሉ ዋላ ዞም ምስ ብልፅግና ተሓኺርና ኣለና ገለ ትብልና ዘለካውን ጠፊእና ፀገም ዝበሃል ኣይብሉን ካብቲ ፖለቲካ ወፂና ኖርማል ሰባት ክንከውን ኢና እዚ ትናትካ ፖለቲካ ይስዕርተሉ እዩ ክንመፅእ ኣለና ከም ማለት እትናትና ፖለቲካ ናትና ንሕና እንድሕር ሒዝና ንረሲዕና ኣሎ እቲ ሕብረተሰብ ክመፅእ ኣለዎ ኣብ ወርክቶ ክገብር ተሳትፎ ክገብር መድረክ ክትፈጥረሉ ኣለካ ነቲ ሕብረተሰብ ኢልካ ፖለቲካ ትሰርሕ ኣብ መጨረሻ ከምኡ ኢና ንሓስብ ንሕና ሕጂ ንስኻትኩም ግን እዚ ናይ ፅምዶ ምሰዓረሲ መቸስ ሕወሓትን ፋኖ እንድሕር 4 ኪሎ ኣትዮም ሻዕብያ በስመራ ደልድል እዩ ከፍ ኢሉ ዘሎ ናበይ ክኸዱ ደልዮም ዞም ሰባት እዚኦም መጨረሻ እየ ዝብል ኣነ እንታይ ዓይነት ህልኽ እዩ እንታይ ዓይነት ፀቢብነት እዚ ስትሪ ማለት እዩ ዋላስ ኖርማል ኣብ መቐለ እዮም ኖርማል ከምዚ ኣደኖ ሻዕብያ እንዳበሉ ከምዚ ከፍቅድሎም እዮም ኣብቲ ናይ መቐለ ጎደና ምስ ኣረካ ምሻሎ ሲልካ ዘረባ ተደጋግም ከምኡ ዘረባ እንዳደጋገሙ ድዮም ኣብኡ ክነብሩ ሻሂ እንዳሰተዩ ገለ መለብቲ ኣፍ ደገ ናይ መቐለ ስዋ ስተገለ እንዳበሉ ባዕድም ፍድምድሞ ኣደለዩ እታ ፖለቲኮም ዋላ እንታይ ኣይርደን ጂሎጂክ ሕጂ ኣብቲ መስመር ብእታ ምውፃእ ገለ መለ ፀገም ዝበሃል ኣይኮነን ግን ንሕና ክንትርጉሞ ከለና ሰብ ንምንታይ ሻዕብያ ይብለኒ ስለምንታይ ሰብ ተላኢካ ነርካ ይብለኒ ከምኡ ዝበሃል ነገር የለን ከምኡ ክትብል የብልካ ከምኡ ኢሉ ክግንግመካ ዝኽእል መንገዲ ስ ኣለዎ
መጀመርያ ንስኻ ስለምንታይ ኣብኡ መፂኻ ክንደይ ዓመት ጌርካ እንታይ ትገብር ነርካ ሕጂ ዳ ያለኻ ገለ ፈሊጡ ሰብ በቃ ህግደፍ ነይሩ ሰብ ኢሉ እንተገንጊሙ ሽግር ዘለዎ ኣይኮነን ክኸውን ይኽእል እዩ ብመሰረቱ ከዓኒ በቃ ተቃላሳይ ኮንካ ተሰሚዕካ ትቃለስ እንተ ነርካ ብለካ ኣሎ ፀገማት ናይቲ ሕብረተሰብ ተረዲእካ ትውደብ ተወድብ ገለ እንተ ነርካ ኣብ መጨረሹ ኢድካ ኢልካ እንድሕርና ካልእ ዕላማ ከይድካ ማለት እዩ ነቲ ዕላማ ናትካ ደርቢኻዮ ኣካልእ በቃ ጓል መንገዲ እንድሕር ከይድካ ማለት እዩ እንታይ ክኸውን ይኽእል እዩ በቃ እቲ ህልኽ ሻዕብያ ተሓሳስባ እዩ ከምኡ ዝገብረካ ዘሎ ብዓይኒ ምንሻዕ ንዓኻ ሻዕብያ ኢኻ ወይ ከዓ ህግደፍ ተሓሳስቡ እንተኢሎሙኻ በቃ በቲ ተግባርካ እዩ ማለት እዩ ሕጂ ኣነ ብለኩም ኣለኹ ንግሆ ተሲእሲ ስጋ ወጋሕታ ምሸት ስጋ ዝመስስ በቃ ሓሳብ ትልቅ ሕዘን ንክሎ ህግደፍ ክኸውን ኣለኹ ኢለ ይሓስብ ምስ ነብሰይ በቃ ከይድካ ወደስ በለ ሕጂ ተሃላለኻ ኣለኻ ፅቡቅ ኣይኮነን ገለ ኢለ ፍሬን ዝሕስ ኢጎ መፂ ሕጂ ግደፍ ገለ እንዳበልካ እንድሕር ነብስኻ ዲሃሊኻ በቃ እቲ ባህልና ኮ እቲ ባህልና ሲ በቃ ኣብዚ ሰብ ክብል ከሎስ ሓሳብ ኣወዳእ ንገሌልካ ሲ ኣንፃር ሓሳብ ተኮይኑ ስታይ ትገብር ይርብሸካ ምሽ ሓሳብ ትግዜ ክትጥቀመሉ ተደሊኻ ኣታ ንዓንደ ወዲአማ ፀጋዕ እየ እዚኣ ተባህልላ ወይ ከዓ ወዲአማ ምፅሩ ስምዒት ኣትዩ ሓደ ሰብ ኣብዚኣ ዝተፈለየ ሓሳብ ከለዎ ካባኻ እንድሕር ከፀጉዕ ሪኢኻዮ ሱቅ እንተልካ ንባዕላ ተባህልና ይሽ ባጉምባርያ ተሻዕብያ ብዝኾነ መንገዲ እንድሕር ትላበሰሉካ ኣነ ኮንኩን ገሌልካ ከተብል ኣይትኽእልና ማጎት ኣይትኽእልና ትቃለሶ ኢኻ እምበር መብዛሕትኡ ሰብ ከምኡ ዓይነት ባህሪ ኣለዎ ሕጂ ካብዞም ኣብዚኣ ዘለና ሰባት በቃ ንዕኡ ክልክመኒ ወዲአማ ኢለ እንድሕር ሓሲበ ከመይ ዝበለ በቃ ቻለንጅ ክገብረና ዝኽእል ሓሳብ ከለዎ ሰብ ድምፅካ ኣይተሰምዐን ገለ ዝብል ምስምስ ከም ዝኸውርዶ እንተርእዮ ጌጋ ዓገብ ገለ ክብል ኣለኒ እታ ባህል ኖርማል ተኮይና ማለት እዩ ኖርማል ሰብ ተኮይነ ዋላ አንፃሪ ሓሳብ ይሃብ ዋላ ንዓይ መጉተነት ሰብ በቃ እታ ትገብራ ዘለካ ወዲአማ ፅቡቅ ይኮነትን መለሶ እታ ግዜ ይጠቀመላ እዚ ብዘይ ርእሲ ዘምፃእ ዘሎ ሓሳብ ገዲፍካ ናብታ ርእሲ ትእትዎ ንስኻ ተፀብየላ ግዜ ማነጅ ገይሩ ክትጥቀም ኣለዎ ኢልካሲ ፍትሓዊ ዝኾነ ሓሳብ ከምዘይ ተሓስብ ዝገብረካ እዚ እንታይ ትበሃል ኣሎ ባህል ናይ ህግደፍ ባህል ኣለካ ማለት እዩ ኣብ እምሮካ እንታይ ትገብር ኣፋኒዎ ቤላ ገይርዎ ኣፀጊዕዎ ገለ ትብል ማለት እዩ ፍርዲካ በዚ ግን ኣይፍትሓን እዩ ሕጂ እዚ እቲ መጨረሻስ ዝደቐቐ ነገር ኣነ ዝጠቅስ ዘሎ ሰብ ብዕላማ ሙሉእ ሒዝካ ትኸይድ ዝነበርካ ቃልሲ ገዲፍካ ክትከይድ ከለካ ህግደፍ ነርካ ኢኻ ንስኻ ስኢዱ ፍለፃ ኣይክደን ወይ ከዓ ሕጂ መሰረቱ ሕጂ ካብሎም መዓልቲ ጀሚርካ ንስኻ ቀይርካ ኢኻ ምስ ህግደፍ ኢኻ ትሰርሕ ዘለካ እንተኢሉካ እቲ ካራክተር እዩ ማለት እዩ እቲ ባህሪ እተርእዮ ዘለካ ክቅየሮ ስለ ዘለካ እዩ እቲ ባህሪካ እብለካ ኣለኹ ደላይ ፍትሒ መጀመርያ ብስነ ምግባር እዩ ብባህሪ እዩ ካብ ስርዓት ኣብ ምስመራ ዘሎ ገዛእ ሓይሊ ዝፍለ ማለት እዩ በቃ ፍትሓዊ ክኸውን ኣለዎ ዓመፀኛ ክኸውን የብሉን ሰራቅ ክኸውን የብሉን ትካል ክኣምን ኣለዎ በቃ ፖለቲካሊ ሞጎተ ዝኣምን ሰብ ክኾን ኣለዎ ተፀዋርነት ክህልዎ ኣሎ እዚታት ኣይገብርን እዩ በቃ ስርዓት ካል የብሉን እኮ ዘባእስ ምሳና እዚታት ዝገብር ነይሩ ኣብ ምስመራ ኮይና ዲቕ እንተባሃልና ነይሩ ሕሽግር ኣለዎ ሕጂ ወላ ሓንቲ ፀገም የብሉ እንጂ ዓወት ትብሎ ዘለካስ ኩሉ ሰብሲ ህግደፍ ጥራይ ኣቢሎሞ ሽዑ ውፃእ ኣኽለካ ኢሎሞ ጥራይ ኣይኮኑ ዝወስድዎ ዘለዎ ትክክል ግን ስቑ ኢሉ ዘይጠቅም ሰብ ዘይረብሕ ሰብ ክፀንሕ ክእል ከሎ ብዝኾነ መንገዲ መፅኡ ኣብዚ ቃለስ ከሎ ስቑ ኢሎም ይፅበይዎ ማለት እዩ ይፅበይዎ ፅልዋ ኣለዎ ገለ ኣለዎ ይከታተልዎ ገለ መለ ዋላ እቲ ንሕና ዝገበርናዮ ምንቅስቃስ ዋላ እቲ ብውልቅና ንገብሮ ዝነበርና ምንቅስቃሳት ክብለካ ኣለኹ በቃ ኣብቲ ናይ ክንደይ ሰባት ኮ ኔትወርክ ኮ ፈጢሮምልና እዮም ምስ ኤሬቲቭ ቀሪብና ሲ ነቲ ዝገበርናዮ ብዛዕባ ናይቲ ባንዴራ ዲገለ በቃ ኣብቲ ኤሬቲቭ ዋላ ኣብቲ ናቶም ሜዳ ናይ ህግደፍ ገለ ቀሪብናስ ይቅሬታ እንተየልና እቲ ደንበ ፍትሒ ማዕረ ክንደይ ክህርም ምዃኑ ተረዲእዎም ኮ ንምግደፍ ኮ ደልዮምና ኮ ይደልዩካ ኮ ክትክሩ ከለካ ክትህርም ከለካ ዓቕልካ ክፀበካ ከሎ ክትንፀል ከለካ ገላ ሽዑ መፁካዮም ኣብታ ኢጎን ተኣቲኻ እታ ስምዒት እዚ ጉዳይ ናተይ ኣይኮነን ዝስኢልካ ምሻለካ በቃ ዕላማካ እንተረሲዕካ ሲኢልካ ናብ ምትልላኽ ገለ ተኸይድካ ከይድ ተኣትዋ ትጥበስ ምስ ተጠበስካ ሽዑ ተኣሊካ መውፅእ የላ እዚ ፖለቲካ ዝግንብ ሰብ እዩ ዝፈልጦ ሽግር ክፈጥሩ ክእሉ እዮም ሰብ ምሳይ ክጋራጨው ክእሉ እዮም ንዓይ በቃ እዚ ኩሉ ልምዲ ባህልን ዝነበሮም ብዛዕባ ስውእን ብዛዕባ ባንዴራን ገለን ንዕኡ ምፅኢላ ሓመድ ክገብሮ ከለኹ ስቑ ኢሉ ክቕበለ ንክእል እቲ ህዝቢ ፈልጥ ኣነ ዘርዮ ሪኣክሽን ክቅበል እንድሕር ዘይተሰብየ ኣነ ብድሕሪኡ ንምንታይ ከምዚ ዓይነት ግብረ መልስና ኣይ ሞካ ተቃላሳይ ከለኹ ሞካ ከምዚ ገይሮም ብፋሚሊ ብገለ ድሕር ባይታ እንዳልዓሉ ፀለማ ብላዕሊ ተኻይዱ ገለመለ ማንም ሰብ ሓልየለይ ሰብ የለን ኮ ገለመለ ኢልካሲ ንነብስኻ እዚ ምኹን ጌርካስ ከይድካስ ክትጉንባሕ ትኽእል ኢኻ እዚ ናይ ዕላማካ ምሻጥ እዩ ማለት እዩ እቲ ሰብ ክሳብ ዝረጋጋእ ግዜ ክትቦ ትኽእል ኢኻ መቃልስትኻዩ ከምኡ ዓይነት ርእይቶ ኣለዎ ኣብ ስምዒት ኣሎ ክወፅእ ዝኽእል ይኸውን ገሌልካ ዓመት ድዩ ክልተ ዓመት ድዩ ዋላ ዝተወሰነ ግዜ ከምዚ ኣዝግብ ከተብል
وكا تريتو كم زلو انت عشان متقبر زي كتمالالس حينها تعقب قالت خدا قالوا له سيرو سغا مجرش حاجه عوتني قدفني حق بربا ازي انا اللي بقى عوت سغا بچافا سقيلي يزملس ابت سوشال ميديا يطفني قال انا قد مسرت ولا ابت ناتي زغبركو هنيتات كما كم زنتا يغير غيزي يبير بقى تبالتو حساب مزي مبريه بدحرا فيسبوك مص تحد قريتا من بلكا تحد نعمل سلام بلكا تحد قال كلهم يمزدون كاغن بقى خمزي زي وصيتاوي سيرو ممليسو غرت ترايس فترل كاوي متحسبكا نو تاغم يقولون كنت بخمسه اللي خدتي خاصه كافت علامه خلصي كنا ابتي قدر بيا كازدل لشعو كم انت اللي خاتيهم كازخد معتي مالتي معتي ام نفسي وريد تاغم فتير نقال اندابلو زخد اجس بعيني من ساعته اللي خدعت خلها تبارنا شعبي بقى تبهلنا توم سله تحزل لها الى اخ يلا كافي مع تقت اللي اخذلو كان لها مالتي اجس انا بعل يا راس كلمه يا راس اجس بقى من سلطنه خمانو قريب كان قلب لنا غدا سلامكم ليله ديبه يا ناس كوزول على ما في اللي كلنا دول اللي قلنا بلا نفس ساعات كان زول بس ساعات يكون سمعانه تقول لك اسي بس ساعات يدول له سلام له اخبي رقم 7 بقى ريسبكت زغورو اجي لا سلطنه سنتاي قريبك ولا تكالغي سنتاي ملكتم نعي ازي كم عينت يقو ما حد رايكم كنا انا تفدي هو ما عين سماكم كنا انا اجلسني بقى بس بينا خمس قال ما قال بلا جس وسنبين انا صحفي كساب كل مسوم قال تعرف لي ناس نعم ودس بالعركة دي كانوا خمسة قلم الله عبيسة وقلب لنا أوز بوليتيكا متينا حبل نقابل هاي مزت حزالو ولا أنتي شكر زبالة يقولوا نورمال زخونة خلطات فتير كحط نحن تبغي بوليتيكا خسر حتى اللي خاطر راح نقول بقى سلام تبال دك زي كحط كون على سيد كا ترى كيس كخمس بلا كتبير كتغير كاست حتى ما ديسك بوليتيكا كم ده حالة نقول كسر حتى تحسن أي مزني ولا شيء أجيتي زي تبالي زي أبزي أنا كان مثلا زناي بروح مثلا قال مرحين برايم برجله كل سوا بهل خطاتي دايجرو بزي قدس لك أي محمد كم زي أو كسائز زبقي مالتي زي قاتي من نازل لبز دم بفتحي ما ماليش ما افتناي بعد زي ناي مسامي شو كرسي أنا عايزك أدي ما بقى أجيرو مسامي شو كرسي كانت مجمرة بتجي حتى تاني انترف قبل الكهامز قالين ما ماني عاص هايدي ماني عم سخني بس ماني زارب الله خير في قبري ده وتباك توي إنه أنا حدا معلتي يا خير نفتبا هاي متجمع حجزتي قال لي قلنا هل غير انا صار بشكر صغير على مال بقى تكمي تاخذ ما حد رمزي زعما قالت انا حاسب ولا انا اقول لك ظهر ريحه ما حد قال بجاهم كفي نازل دي كانوا قتي من نازل خمسي يا جماعه اجيني انا خيمه بوليتيكا خاين سرح ولا تقول لك ظهر فايتسب ريهابيليتيرنج تقبر مالتي خمسي انا والله قدر اجل قومو بقولت انا كم ذا عينة شجري وقني في النازل قال سترى يكون نزلنا احنا قال يوم بقى صار يقولوا بخالي من قدي موت ما افتقال شيء اجيب زعل توي مسيا زولا برسي ابزانا هلا كمان بركينا حوار ثلاثة عام تقولوا مريح ودس ولا افريسوا كارتم زفروس يبلن تابو نورمال على تحت رين تعال تحفردي ثلاثة عام معي بركينا حوار مرحان اللي جايب كان قبل قالوا تعال تاريخ مسرح كونير بس ولا قد بي ناري بدي دخل كده يبدأ لي عدل قوية بتاعت الرئيس نوري ده مريض وانا تابرو مسا انا هاغرفوا يلكم عسلت جزء كلها كوالا برجنا حمدو تايز بان كم زي مركم كل برو مسا يقوم تقول كم زي ابزي لا ايتنا الما ما يتكبروا لا قرب يا ايتنا بعد شو قبل على خاري عوت وي سامي وي كا افي لا انا اما قد ما قد زي اودي صراحه انا ما نازل صراحه ودي ما عركي اما انت شو قبل اما خفت تجمر كلها تعال انت وي زت حاسكوا نتبي ناتكم مسمر زوم مصوم دوديكم مسحوا حتى ديكم قال شغل يبلون بوليتيكاوي ناتكم كيدي كم تحزوا تبوين عناوين امارات خو نخل تخوين تمحلقوا كردنا خلالو بلوتور ناتكا مسمر أبي يزبط أب مقالة غيرك كابتشينو داستها زعما شعبي أخذ حمي قال لما تعتبر خد كسر بقى هم دي خام تروثني راح تحسب زلها ولاس أبي تي مجرى شاج عفنا تكون بوليتيكا ثم دويلكم تخرجوا زلهم سبات تازيا زي أسي بنتصر تبزن توريكا نتسوون كردو تاي تجور لهم كم سيدكم تسميت كان بلتقنا قري تبر أنا ولا واحد كلك أخليهم سقوم نقرأ يكون شنو نقول نقديف كاجن نحنا بلتقنا نصرح زلنا بقى أنا ما كلام من أبير ترازلو من قست علينا
ናቱ መተካእታ ክንከውን ስለንሓስብ ይርዳእ ካሎ ዶ ክብለካሲ ከምኡ ዓይነት መድረክ ክንፈጥር ስለንቃለስ ዘለና እዩ ንስኻ ምስ ሕወሓት ኮንካ ንብልፅግና ኣሊኻዮ ንዓና ካብቲ ኣዲስ ኣበባ ጥፊእካና ምስ ፋኖ ኮንካ ቁም ነገር ጌርካ ኢትዮጵያ ተቋፂርኩማ ንስኻ ተሽዑ ኣብ ኢትዮጵያ ራ ስደተኛ ክትከውን ሻዕብያ ብምንታይ ይኽእለ ሽዑ ንሱ እያ ዝኣልየኩም ዘሎ ሕጂ እዚኣ ኣነ ፅድካ ክስታይ ግበረላ ኢኻ ቴንክ እዩ ዓወት ወይ የፍለካ ዶ ተሽሙ ሓሙሽተ ዝኾነ ክሰርሕ ደልየ ሞ ትርእይዋ ኣለኹ ሪአልካ ሪአልካ ፀገም የለን ቀፅሉ ኮፕሊንግ ታብታብ መግበሩ ነጥርያ ኢና ኣለዎም ፅቡቅ ጌርና ኮፕሊንግ ታብታብ ነገበርኩም ነፈር ሞተሊ ሃቦ ከውት ኮይኑ የማይ ዛረብ ሞንድዒ ኤፍሬም ኮ ድምፂ ዝበሃል የብሉሎም ጠባይ ገይሩ ከበይ መፅዎ እንደ ማለፍ ሪዕማ በራሪዕሞ ኪድበለ ማ ተዛረፍ እዚ እንተ ተዛረቡ ባ ወደባት በቂሽ ክል ሰብኣይ ተሲኣትን ንክብለኒ ፅንሕ ኢሉ ድሓር ኖ ድምፂ ሕማቅ ኣሎ ማለት እዩ ሃዲሙ መግያ ምስለን ድምፂ ሕማቅ ኣሎ ማለት እዩ ኣነ ሕጂ ኣትየ እሞ ምናልባት ዝስቁ ኢሎም ስለ ዘለው ስታሽሙ ከይከውን ሓብረና እሞ ምናልባት ርእቶ ናተይ ክበካ ሕጂ ኣትየ ታሽሙ ተባለ ታሽሙ ኮይነ ማለት እዩ እሞ ሰው አስኪታ አንተ አለሁም ዶ አለና እኮ ተውፅሉ ኣለኹ ቀፅሉ ቴም ግዜ ዘለኩም ግደፉ ቀፅሉ ሱ ቀፅል ጥቡቅ ጥዑም ዲ ሎ ብሓፈሻዊ ዋላ ወደ ስበለ ዓዊታ ተዛሪብኩም እንዲኹም ሕጂ ሓደ ምናልባት ህልኽ ዋላ ኢልኩም ሲ ተዘውትርዋን ኢልኩም ምስ ደቂ ሰባት ወደ ስበል ዓርከይ ክትተሃላለኽ ትኽእል ኢኻ ምስ ደቂ ሰባት ስለ ዝተሃላለካ ግን ካብ ዝነበረካ ዕላማ ግን ክትወፃኢ ትኽእል እዩ ምናልባት ብኣፍልጦ ይኹን ብዘይኣፍልጦ ኩሉ እቲ መንእሰይ ዘይተደለየ ፀርፍን ካሊእን የውርደልካ እንድሕር ዳልዩ ከምቲ ዝበልካዮ ናይ ደውታ ቃልሲ ጌርካ ስቅ ትብል ትኽእል ኢኻ ነቲ ትቃለሰሉ ኩሉ ዓይነት መስዋእቲ ትኸፍለሉ ዝነበርካ ዕላማ ግን ኣንፃሩ ጠጠው ኣይትብልን ኢኻ ስለዚ ኣነ እንታይ እዩ ዝብል እንድዒ ዓወት ኣኳዳ ኣብረህ ኣቢልዋ ነይሩ እምበር እንድሕር ደኣ ሉኣላውነት ናይ ኤርትራ ይኣምን እየ ዝብለካ ኣልዩ ሉኣላውነት ናይ ኤርትራ ብሕወሓት እዩ ዝረጋገፅ ዝብለካ እንድሕር ዳ ኣልዩ ነዚ ፅምዶ ይድግፈካ እየ ዝብል እንድሕር ዳ ኣልዩ እሞ ከዓ ተቃዋማ እየ ዝብለካ እንድሕር ዳ ኣልዩ ኣነ ኢሳያስ የክብለና ዲና ንፅበዮ ዘለና ስለዚ እቲ መንእሰይ እዞም ሰባት እዚኦም ካብ ዕላማኦም ወፂኦም ስለ ዘለው ብዞም ናይ ሰባት እዚኦም ዘምፅዎም ዘለው ሰባት ጅዋ ክንተሓዝ የብልናን መን
ويدا قواري صادقا كومانيغا جربتني هيغا نعم سمع لكم دعتي زلهم سمع لغا باندا سمع لغا بقى انا هم اللي علي تقابل بلن اوكي حجسي داي دارستي عنتو يجمركم ما نوركم ابعدكم زلهم ولا قديفكم ما يخم نابك على سجيركم ابا لا باندا سمعن لغا دنعي وا ابا توينا انتاي زملك مسلكاتي مسفريتات ني حدا هقدف ديو ولا استقامة ينخد بولتو مجمريا تناتو سرح خاطري مالتي عبي نيرو تاي سرح تاي قبر اسمني الرغب في محبرة هيوتو ناتو سكت فولت لك مجمريا نسن كما ينبر مفتاش يدل مالتي زي تقدامي مالتي زي تسلل عزبهالي سبسبك انت يسرح انت يقبر مسمني امسي مسمني يزاور تاي ركوبو زي ابزي ولا حنت إسياس تلزبلت راح تقاما غيرنا سلنقبلو ابزي دخمت لنا سلياو مربب يبلنا كم دم بفتحي انجي زي تزعبي صقمي ناي دم بفتح مالتي كلته حدا دلاي فتحي كوبلو زغل مسفريتات له دلاي فتحي كوبلو زغل انا معقننات يالن دلاي فتحي زبال نعي اب شجرات استفطرلو اب كفاتات استفطرلو سمناتو خعبز دلي بروفايل خعبز دلي حلافنت كسكم زي دلي نسبات راح بليم زقبر نسبات راح داون زقبر نحر كوينو ازي نعاي هقدفي اب قزي شجرات مفتحي زي كوانا زقمت مفال لي نطبتات زمص نحر كوينو زي نعاي هقدفي بقى بتي ناتي ملكي بقى هقدفي نعاي حدا اب شجرات استفطر له مفتحي اقميتو نشجرات كفتح اب كن زصعر نشجرات شجر زوسخلهم نحر كوينو مسارح هقدفيو ويكا هقدفيو ازلو حجي ازم ابدن بفتحي قدميت زخودو سبعت اندحر استبيلنا وين دحر رينا تشجر كابهم يزمصنا نم تي منسى يكون تشجر نساتهم يمصوا مفتاح يقوموا لنا انت عالم تقولوا حلافنتك عايشكم لنا حلافنت نخيسكم تاخقبر لهم التشجرات بملو كامنو سب كهدمو سبات كتصلمو وعلو سبات كساقوقو وعلو زي محجين تاي بتمنصر نايت دم بفتح ندحرنا هريو جميرنا صغيل كاتمالي عقودنا ينيري موم ساي خيد نيرو زي كونه ابزا حج ساعات زقبرا زلو رايت اور رونج زبحال نقرال قنوع زلو جيجا زلو إلكا ناي موسى بحري بلنا بعين انتاينا نريو بقى بتنايت مالي وعاركي إيشي أسكون توم أبسحل زنورو وي توم أبسحل تسوقو مقال ستومينيرو وي كا مسوم يوفيرو جن نصون علامي نقول لهم عندرات أتونا عندراتيو ترشن رشينو بقى بين زقات أصر هاجر مسريتو ينبر على إيشي أسمع حجي عبدن بفتحها اندحر نظام سبعت زيهم كتمام زي كيلكا بشمت مالك على سنير نابلكا خطحبحبهم كتكانا خونهم كتقابطرلهم اقدفو بجاهم عين ساقوقهم ني حساب فللي نو حسابكم وا اكوي حسابون كله وحساب تبلني سبعت ناتفاناجلو سبعت ناتغواجاجلو كله نسبات كنععبو يا حساب تباهيلو نو حساب غودا حساب الله اقام حساب الله وتزمطو حساب سي ابت ساعات نص سي 4 حدي يلكا حاجي مدمدم تاتب 4 حدي حجي حدا سبسي افلالاي تفطيرن كلس نتفلالاي كاخلا افلالاي حيزل متي مليسو نخغافح مليسو نخفالاله تمنسي مالتي
ሕጂ ዞም ሰባት እዚኦም ንዓይ ህግደፍ እዮም እቶም ሰባት ህግደፍ እዮም ኣነ ዝፈልጥ ደላይ ፍትሒ እንድሕር ዳ ኮይኑ ዝኾነ ሽግር ክፍጠር እንከሎ ንነገራት መፍትሒታት ተቐሚጡ ንነገራት ከፅብብ ዝፍትን እምበር ከጋፍሕ ዝፍትን ሰብ ተኮይኑ ልኡኹ ናይ ህግደፍ እዩ ንዓይ ንስኹም ከመይ ትርእይዎ ኣረነው እንደገና እዚ ተቢዕኻ ምዝራብ ዝበሃል ነገር ኣሎ ወላ ወዲ ሓውካ ይኹን ወዲ ሓትነኻ ይኹን ወዲ ዓድኻ ይኹን ብስጋይ ስጋኻ እንድሕር ትሪኦ ኮንካ ንፍትሒ ወላ ሓንቲ ክትዕወት ኣይትኽእልን እያ በቃ ትዝጋገ ሓውካ ይኹን ወዲ ሓውካ ይኹን ወዲ ዓድኻ ይኹን ይጋገሎ ክሰጥሖ ክትክእል ኣለካ ሕጂ እዚ ኣይተለመደን ኣብ ደንበ ፍትሒ ኣይተለመደን በቃ እንታይ ኢኻ ትገብር በቃ ፕሮቴክት ትገብሮ ነቲ ሓደ እናተጋገየ እናረኣኻዮ ፀጉዕናቱ ኮይንካ ምስ ሰባት ትበኣስ ኣብ ኩንዱ ንሰባት ክትምልስ ትውዕል እዚ ጉድ ረኺብና ኣለና ናይ ቲፎዞ ቃልሲ እዩ ዘሎ በቃ መብዛሕትኡ ክንሪኦ ከለና በቃ ናይ ቲፎዞ እቲ ሰብ እንታይ ሰሪሑ ወይ እንታይ ይገብር ኣሎ ነቲ ደንበ ፍትሒ ዝምጥን ስራሕ ይሰርሕ ዘሎ ዋላስ ዝብትን ስራሕ ይሰርሕ ዘሎ ሲ ማለት እቶም ሰባት ኣብቲ ቅድሚት ዝነበሩ ሰባት ሲ ኣምፂና ነወዳድሮም እሞ ሕጂ ሰብ ብውፅኢት እዩ ዝፍረድ ሕጂ ውፅኢት ኣምፂኦም ዘይፈልጡ ሰባት ብሽም ኢሳያስ ፀላኢናይ ወይ ከዓ ሻዕብያ ሽፍታያ ስለ ዝበሉ ጥራሕ ብኡ መዐቀኒ ጌርኩም ደንበ ፍትሒ እዩ ትብልዎ ተኮንኩም ጌጋ ኣለኹም እዚ ሕጂ እቲ ናትኩም መዐቀኒ ኣብዚ ደንበ ፍትሒ ዘሎ በቃ በቲ ሻዕብያ ትጥቀመሉ ከምዚ ገዲም ተጋዳላይ ናይ ሳዋ ናይ ገለ እንዳበለት ትፈላለዩ ብኸምኡ ኢኹም ትርእይዎ በቃ ሓደ ሰብ እንድሕር ዳ ቅድሚኹም ተቃዋማይ ነይሩ ግደፍ ጅግና እንዲ እዚ እኳ ክንደይ ዓመት 20 ዓመት ዝተቃወሙ እዩ 30 ዓመት ተቃወሙ እዩ ዓርከይ ትማሊ ቃወም ይነብር ሎሚ ከዓ ንዓኻ ይበታትን ኣሎ ሰብ ከምኡ ኢሉ ኣይነብርኒ ሎሚ ዓንቲ ሓሳበይ ቀይረ ክሓድር ክእል እየ ግን ትሪኦ እንታይ ዝሰርሕ ዘሎ እንታይ ዝገብር ዘሎ ኣርባሕ ዲ ንዓኻ እቲ ኣነ ዝገብሮ ሲ ንዓ ኣነ ንባዕለይ ማለት እዩ እንድሕር እቲ ኣነ ዝገብሮ ዘለኹ ምንቅስቃስ ወይ እቲ ኣነ ዝህቦ ዘለኹ ግብረ መልሲ ድዩ ስራሕ ድዩ ንዓኻ ዘይርብሕ ተኮይኑስ እንታይ ኮንካ ደው ዘይትብል ኣንፃረይ እንታይ ኮንካ ደው ዘይትብል ኣይትብልን ኢኻ ንዓይ ንፓንዳ ብምንታይ ኢኻ ትርእየኒ በቲ ትማሊ ዝገብሮ ዝነበርኩ በቲ ትማሊ ዝኸዶ ዝነበርኩ ርኢኻስ ንዓይ ክትከላኸለለ ኢኻ ትመፅእ እምበር ንዓይ ኣሕሊፍካ ኣይትበንን ኢኻ ሰብ ኣሕሊፍካ ክትህብ ክትክእል ኣለካ እታ ወዲ ወሳኒኹን ሕጂ ብዚ መፅኦም በቃ ለማፅ መልሓስ ገይሮም በቃ ሓለይቲ ናይ ደንበ ፍትሒ ኮይኖም በቃ ንነብሶም ብፁዓት ጲላጦስ ገይሮም ንካልእ ሰባት ጥራሕ ብልዮም ክገብሩ ውዕሉ በዓልዚ ንቆቢዕ እምበር ንካልእ ዘይጠቅም ርእሲ ሒዞም ዝኸዱ ሰባት ማለት እዩ ታ ርእስስ ንምንታይ ተፈጢራ እንተኢልካዮሲ ቆቢዐይ ከይትወድቕ ኢሉ እዩ ዝምልስ ግደፍና ባ በረሓት ኮይና ኢና ግደፍ በስርዓት ግበር ቆቢዕ ንከይትወድቕ ርእሲ ፈጢሩሉ ጌታ ሕጂ ከዓ ምስ ፈጣሪ ክተባእሱና ኢኹም በር መዕቀኒታትኩም ክፍለጥ ኣለዎ ናይ ዝደንበ ፍትሒ ካልኣይ ከዓ ሰልያው መርበብ ክፍጠር ኣለዎ ሰለያው መርበብ ከይፈጠርካ ዝኾነ ቃልሲ ክትዕውት ኣይትኽእልን ኢኻ ናይ ብሓቂ ዝዛረብ ዘለኹ እዚኣ ኩሉ ዝስራሕ ዝነበረ ኣብ ዝኾነ ዓለም ዝስራሕ ብሰልያዊ መርበብ ሰልያዊ መርበብ ዘየቆምካ 1000 ግዜ ተኣከብ 1000 ግዜ ክትፍንጣሕ ኢኻ ምክንያቱ ነዚ ዝፍንጥሑ ኣካላት ከዓ ልኡኻት ኣለዉ ናይ ህግደፍ ኣነ ንብለካ ኣለኹ ልዕሊ ነዚ ኩሉ ዝገበሩ ብትክክል ሓቂፍናዮም ንኸይድ ሰባት ኣለዉ ብወገንነት ብዓዲ ብስጋ እንዳቆፀርኩም ትኸዱ ተቃለስቲ ኣለኹም ስለዚ እዚ ከዓ በቃ ትጠንቂ ናይቲ ቃልሲ ኢለ እየ ዝኣምን ኣነ በቃ ሓደ ሰብ በቲ ስሩሑ ክተኽብሮን ክረዲት ክትህቦም ግቡእ እዩ እንድሕር ዳ ክረዲት ትህቦ ኣለካ ኣብ ስሩሑ ጉድለት ንዝገበረ ኣብ ስሩሑ ብግቡእ ዘይተዋፅአ ሰብ ከዓ ክትነቕፎስ እንታይ የፍርሓካ ንምንታይ እዩ ዘፍርሓካ ሕጀብቲ ዘሎ ኣነት ሽግር ኢለ ዝኣምን እቲ ዝበዝሐ ናትና ሽግር እዩ ናይቲ ደንበ ፍትሒ ሽግር እዩ እቲ ካልኣይ ከዓ ኣነ ናይ ህግደፍ ንሕና እንተ ንሰርሕ ንሕና እንተ ንብርትዕ ንሕና እንተ ንውደብ
هجدف لعلنا يسرحي ليه أي ما ممكن قل سلازين يسرح زلنا عبد خمت ناتنا هجدف يسرح سلازي دخمت علينا أتي ودابي لن سليعو مربب كعيبلنا كاسيلو كايدة بتخزخونا كايدة يزلو بقى سؤالك على الهو عينا نقعز بمرحنا الدرجة بقعات بصلات مناسي فتيركا بعد ديو بزيديو نتي هقدف تسرح له محاورات بوشطاتي خاشر سرسيركا وشطومن وشاطومن اوتيها ختقال انت زي جميركا ولا حنت دخومي هذا الله معريا ما يكون كان اجي بقى نقدف سعرنا هنا 50 قلم بهالي السعر تكون كاسي مجمريا تنص حيز وزلو بايتا وي تزسل تقوملو منقدتات كتحزو تكلالك إلى زماننا يغني الله كبرات نبلع علينا بتاعتن كويكم دمسي جنبارك السمع ذم صوم غالستي هاي تتعرض أريهم عتب صباح أنا أسمعتم ولا سوي عبز غام تلكم خليتهم هيك نفس السرح الصرحي أنا غابوا معوتي عوات عايز قبل تاريخهم محجر على وين فانا وداخني go ahead لو جاك هذا بنتنا قالوا كذا حاسي لا انا بزرزر سمعت اني خاطر حاسبني انا يدبل قلت ودي ما يقابل قلت له قدس نعم ودايا أو أمس بيت حتى يشرب بحنا تزارب ده أنت تزارب برازيل تانك يغني لي تولدها باللعبات سوري ولا عندي زي جولد ماونتين هذا نيك نيم عندي أنا ريجنار برهاني بحال مالي تزاري ببزحي فلتنا جن حسابي كما هم تقلا سيحبوهم يا مات يسمع بزحي زي جن أنا ولا حج انتايدي نوانا جيل نازلنا كستو كمزي قال زيكون ولا 10,000 ساعة مع 7 هالينا وي اناف ترديكم من قدنا يكون مليون 100,000 ساعة مع زلقا بقى توم زي تساوى معنا توم تساوى معنا قد أحد نقدر نقبر لنا نحنا بزعب نزارب حنساب يوناس وفوي قال نبل مشالو صوم عوام يقبروا قدوفهم ترديكم نحنا هكذا فيو قلنا مايكروسوفت جينا نتصاريو سب كله تايد بالا يكون جن تومس تسها معنا سبات حدا نقدر نقبر تامزيل كازا قال سزي واغازا في الكاسي سوينا يكون أنا أتينا سوينا يكون أنا كل المزلنا هجي ولا توم صلاتنا كساب هيوتنا خوسدي امزقارسو انتخوين لا ما كابانا بلوصات سبات كندي وسيدم ستيل كوسدون يزوليم كل جزء بستفارالي ነገር ማለት نحنا ون كومو ابززلنا يبوتا كومو حساب زي جبرنا تمثيل قال صلاي خاي ولا عندي تنحسيول ነገር የለም اب عالم تازبلصت ህይወት ያምሻሉ حنت زي تنبر تودع بصبوريها بحماريها عايز بالقبر ግን توم نسا مع سبات كان احنا كساب حجسي بقى بخمين نريد بخمين نرارد إلنا نزارب زلنا بقى كستو خمزي كستو كومينا زلنا توم نسامع ولا حموش شحن خون ترى اليوم نحنا ناتنا قالسي صوف مقد غنا غير لنا كل نجار بستفع على نجار أبدي أوروبا مع التكنولوجيا له بزحت بلوسات ناش حواتنا ونالو كحجزنا زغلو بالتكنولوجيا دي بجلدي بجنزب زحجز كا بجنزب جيرناسي كمية جيرناسي قالسنا نحصره معلش قال I don't know أنا بزح زي ولا حنساب السوشيال ميديا too much ولا بسوشيال ميديا مسنا حوالا أنا أما يجرش على زفرح النجار كهاسينا خلي ليه فرح من هذا لونج كم زين بقى أديكت كينا بقى معلتاوي أبغينا هذا سبت صبغ تزاري بقى تلتبير رخاصتي خات دكس قال كوم هيكون مشالو نانا كاسي كابز وسعي اندحر كوين بقى توم زينا امنهم
መቃልስና ማለት አሎ ተቀምጦ ኣሎ 1 2 3 ስቴፕስ ኢልካ ብዙሕ ነገር ተቀምጦ ነገር አሎ ተረዲኹምኒ ሕጂ ሰባት ሕጂ ኣብ ዝኾነ ነገር ኣብቲ ቤዚክ ነገር እንድሕር ካባና ዝፍለዩ ኮይኖም ወል መቃልስና ይኩን ተረዲኹምኒ ኣብዚ ኮለል ክንብል ተኣሽሙ ይብላን ግን ግድን ኣይኮነን ናይ ሰብ ናይ ዝበዝሐ ኩሉ ህዝቢ ኤርትራ ክሳብ ዝሰምዕ ኩሉ ኣማይታ ሸሓት ሚልዮናት ክሳብ ንራዳእ ገለ ክንፅበ ይብልናን ተረዲኹምኒ ቶም ንሰማ 10,000 20,000 ንኹን ተረዲኹምኒ ተራዳዲና ሓደ ዝኾነ ነገር ዝቕይር ነገር ምሻሎ ኩሉ ነገር ከዓ ኣብ መንጎና እውን ሕጊ ሃልዩ ስነ ስርዓት ዘለዎ ማለት ቃልሲ ንገብራልና ህይወት ሰባት ንኸፍላልና ህይወትና እውን ከምኡ ማለት እዩ ወላ ሓንቲ ወላ ብደገ ንሃሉ ወላ ሓንቲ ዝሓዝናዮ ነገር የብላን ተረዲኹምኒ እቲ ንደኽመሉ ዘለናስ ውፅኢታዊ ንክኸውን ማለት እዩ ተዘየለ እቶም ንራዳዳ ጥራሕ እቶም ተንሳማዕ ተሳሚዕና ንኸይድ ግድን ኣይኮነን ሓደ ሰብ ክሳብ ዝርድአና ክሳብ ሰምዐና ተኣሽሙ ጌርና ንዕኡ ከንረድኦ ኣለና ኢልና ምስኡ ክንከራኸር ሎሚ ከምዚኣ ገለ ኢልና ንፅባሒቱ ወሲኽናሉ ገለ ከምኡ ወላ ሓንቲ ኣይሰርሕን እቶም ንሰማዕ ነዚ ቃልሲ ኣቲናይ ኣለና ማለት እዚ ቃልሲ እዚ ጥዑም ስለ ዝኾነ ይኮነና ኣቲናይ ንሕና ጥዑም ኣይኮነን ከዓ እዚ ቃልሲ እዚ ኣይስወር እታ ዝቐለለት ንሕና ክንገብራስ ህግደፍ ምዃና ዝቐለለት ነይራ ግን ሕልናና ኣንፃር ሕለ ኣነ ኣንፃር ሕልናይ ክጓዓዝ ኣይደልኒ ተረዲኹምኒ ማለት ኩላትኩም እውን ከማይ ኣብዚ ዘለኹም ማለት እዩ ሕጂ ሓንሳብ ሲት ናይ ቆልዓ ነገር ቁርብ ነገር ምሻሎ እንታይ ዝበሃል እንዳገበርና እንተኸይድና ዝሓሸ ኣነ ሶሪ ኣይተሓዙ ለይቲ ቃለይ ብዙሕ ተኣሽሙ ተዛሪበ እንታይ ዝበሃል ኣይገብርን እየ ግን ብዙሕ ዋጋ ሰብ ይኸፍል ኣሎ ዋላ ንስኹም እውን ብዝተፈላለዩ ነገር ትኸፍለኹም ግን ኣብዚ ሜዳ እዚ ጥራሕ ሎሚ ከምዚኣ ነይራ ፅባሕ ከዓ ከምዚኣ ክትቅፅል ሽዑ ሓደ ሰብ ጥዑም ዝተዛረበ በቃ ደስ ኢልካ ምድቃስ ገለ ዘይኮነ በቃ 10,000 ዋላ ንኹን ኣለና መዓት ልዕሊ 50,000 ዝኸውን መንእሰይ ኣሎ መዓት ተኣሽ ብዙሕ ነገር ገብር ዝኽእል ብዝተፈላለዩ ብገንዘብ ክሕግዙ ዝኽእሉ መዓት ሚልዮነራት ዝሕግዙና ሰባት ኣለዉ ብዙሕ ነገር ሓንቲ ሕጂ ተድል ንዓይ ትመስለኒ ህግደፍ ሞይቲ እዩ ክነግረኩም ግን ንሕና ከዓ ካብ ህግደፍ ንላዕሊ ከዓ ደኺምና ኣለና ከም ዝመስለኒ ማለት እዩ እዛ ጉዳይ እዚኣ ናይ መዓንጣ ጉዳይ ሕጂ ተሪፋ ዘላ መዓንጣ ብብዙሕ መንገዲ ንህግደፍ ከነውድቐሉ መንገዲ ኣሎ ግድና ኣይኮነን ኩሉ ህዝቢ ኤርትራ በቃ ክሳብ ዝሰማዕ ክንፅበ ይብልና ውሑዳት ሰባት ድሕር ተሳሚዕና ይስዳን እቲ ናይ ሰብኣይ ብድሕሪ እዩ ንግበሮ እንሻሎ ኣብዚ ሕሰቦ ኣሕዋት ብርጌድና ሓመዱ ክንደይ ኣሕዋትና መዓት በዓል ወዲ ወርቁ በዓል ወዲ ሓጎስ ብዙሓት በዓል ኤኖይ 5-6 ዝኾኑ ብዙሓት ዋጋ ከፊሎም ማለት ኣረነ ክኸውን ነይርዎ ድዩ ኣይነበሮን ምሻሎ ግን ህግደፍ ተበሊፆምልና ኤኖይ ኣብዚ ብሉፃት ሰባት ወሲዶምልና ማለት ከምዚ ክንግራህ ከዓ ይብልና ሕጂ እቲ ፀላኢና እዚ ከመይ ጌርና ኢና ቀሚጥና ዘለና ንሕና ማሲ ቁርብ ተኣሽሙ ክንገብሮም ኣለና እቶም ፀላእትና እዚ ማዕረ ክንደይ ጨካራት ምዃኑ ክንፈልጥ ኣለና ኣብ ነፍሲ ወከፍ ህይወት ናይ ደቂ ሰባት ኣትዮም ዋላ እዮም ህይወት ሰባት ክብትኑ ዝደልዩ ማለት እዩ ሕጂ ሕሰቦ ንሕና ኣብ ሜዳ ጥራሕ ክሳብ ንራዳእ እሶም ከዓ ብዝተፈላለየ ከከሲሶም ንሓደ ሎሚ ንዓወት ይኸስዎ ፅባሕ ንሓደ ንኣዳም ፅባሕ ኣነ ወደስ በለ ንካልእ እንዳኸሰሱ ኣዳኺሞም ኣብዚ ደኺሙ ክተርፍ እዮም ዝደልዩ ዘለዉ ሻዕበ ህግደፍ ማለት እዩ ህግደፍ ሕጂ ንሕና ካብዚ ወፂና ግድን ኣይኮነን ኩሉ ህዝቢ ኤርትራ ክሳብ ዝሰምዐና ክሳብ ዝርድአና ምፅባይ ዘይኮነ እቶም ፅፉፋት ዋላ እንድሕር ኮይና ተረዲኹምኒ ዓቕምና ንገብር ኣነ እንታይ ዝብል ዋላ ብታ ዝነኣሰት ኣንጻር ህግደፍ ተኮይኑ ዝኾነ ሰብ ማለት ሕጂ ብታ ዝነኣሰት ማለት እዩ ማለት ዘይሰምዖም ሰባት ብዙሓት ኣለዉ ግን ኣትሊስት
أبتاني إسياس مودا أجن السامع أنا سبت هالي بقى بتسأل لي إزحزم نحن عامنا وحدي ولا حنتي تنقط موزلنا سبك أرفلت على ناتورك يومني أبزي تعشنو يرنا أنت تزاربنا تبغى لي حاسب مالدي أحوات تي نقالو سزلنا واقع نقوله سبحان نقول كل ندك مالنا ما عتاو تزارب لهم بزح تنقح لهم سبات كل نجار تقبر لهم عادي وان ستيب كعبة كابزي أخا نابزي أنسكر عصوز بلا بوتا غير كها كمزي أنت غيرنا ولا جيجا يكون كل نفوتنا كل عينت بقى قاز نفوتنا ولا حنتي احنا أمارات ولا حنتي بنا زحاز لنا قريبنا مس نقول موزلنا تي منجست خا مالسي كل نجار زلو بزح نجار زلو إيكونوميك حيزوم جلز قالوا سنا زلو سبعة نحنا نبعنا بزي أسي زان نبر الله زلنا ونزا سدتون كبيراتنا زلنا سبعتنا حجي كساب كل سب زرارة دقنا وي كمان حساب كساب زمت كنت بيبلنا توم نسا مع سبعت do something done زي قبل لي حوات يعني اللي فافينو لا قالوا الله يا زبلة جوالنا خاسر إيتو اللي حاولوا خلوا تعيدا سقيل كايلو يبقى أنت وين أنا دا مونت خميس خمسة اليوم فافينو دا أنا دا وتسامعت إني هذا أنا برو ما تعطيت مثلا النمرة لماي إيه لو مي أفسد تكاز ودت مونغ تقول كيلو قلت تدنق تسني ركامة مونغ زي كذا برو ما تعيت تزارب إلى النزارب كخاز كله كذا هذا غني تحمق هذا أيكون كل مون تابلة كاب بتحاسب إن شاء الله أبدأ جوهن كاب دقة في بيلا إن شاء الله بتحاسب أتراك بركم زعبال برو ما تعجلس كم هو له حصل السماع فأنت وين لحر دكا نفلتم من أتم دكا حبتها أنا قريهم كلتهم كبت يوم زبلا أنا قريهم كام كريم زبلهم وميلي بومي يبلك سمعني يا مزول أنا قرينا أنا بحل ودي أمها طبعا زبلهم ما تاحوها سوي سمع كلن ده ولا ينزلوا لهم على ستة ودي ما أعرف يا أخلا ودس بلي أنا تعرف أنا أجلسي رئيته ما دعر بعد ودس بلا يقارس واخينا مدحن تجنزل لي يكون بعد فشاتهم جي أبوليتيكا دينا نزلنا ولا يكونن سامي تسي خابة تزارف سامع حكي دمتي حكي إني ودس ولا كلهم أنا ده ده كيس كون كل كزارف زلو تليفونه كيف كون تغلي هم بحر ستارت جبرة ستارت سبحان بحدش أنا غير هفتة بركة تيك توك ويني زارف زلو نا يا يكون الوديم لا دقيقة زارف نسا من دحر كيش عتي واي بدف حجي نسينتكم الدبوكم ما يخلتني بس أون تام بدأ بيحشن ولا نعخ انت يا أخي بدنا لمثلكم حجي أب بوليتيكا دحر دا نايتي نسخ تلوز دلي بوليتيكا زساس هالي حدث قنعي بالنيرة عنده بس نقبالا شو دليت اللي مالو بزيكم كالك حزو زي دليو علو عجنا زيهم مقبالي أنا أتو بوليتيكا ودد ريسا قدنا يكونن نتي أونتاوي واس وضعات لستتقسى كل سب نايكن أنا أتحساسبا كله يقللنا أين سما معي لأن زخون النجار كن تيار رخيب النازل زي مع بالدرجة أمني زلوينا آخر رينا خن هزبي أنا عند بوي حتى تقوي قمة نيرة عكن هو مقاعد نناتهم كون النتقنا له ما بوليتيكا هذا بوليتيكا ولا تنتوي بوليتيكا وحيلي أب دبلوماسي ونزل سما معوة وعلات أب سند سوفريو نوتم سند كموكس تقييم كان تدا تقلصو هاليخا بلك أنا حسابات مرمر الله خمالم نو أبزينا بالسماع كاي غير كان تدا رئيتو تات راح تقم هاليخا خا سمو علات كابا سخات بلو زلخا وصا سلازخونو سبات نعخا نخيسعبوخا عدلات كاتبا خن زلخا سبيخا مالت حجي عقمتات نايتي قدمي حجي زنبره نتي جوجل للشفتا نتي تسألعي أقميتهم وين
በቃ አብኡ ወላ ሓንቲ ዝፈላለ የለን ብዛዕባኡ ነይሮም ልዕለኻ ከማን ተመክሮ ኣለዎም ኣብኡ እንታይ ይገብር እንታይ ይኸይድ ምስኡ እውን ስለ ዝነበሩ ኣብቲ ውሽጢ ተብግዴታ እቲ ዕድማ ኣኪሉ እንተብድሌት ማለት እዩ ንሱ ግን ክኒኡ ሓሊፉ ኣብቲ ስኻ ክተኽሎ ደሊኻ ዘለካ መንገድስ ብኸመይ ኢኻ ክትሰማማዕ ናብ ዝብል ሓሳብ ግን ኣይመፅን ሎሚ ንጎ ብርጌድና ሓመዱ ተተኺሉስ ንዕኡ ትወቅስ ዛንታ ተረኺቡ 20 ዓመት ዝገበረ ወይ 10 ዓመት ዝገበረ ምንቅስቃስ ትካል ከለካ ግዶፍ ኢልና ንምዕዶም ነርና እምብላሊዕሲ ማዓኮራ ዘይከደነት መሬት ከደነት ወናትካ እናተበተነ ከሎ ኣርኣያ ዘይኮንካሲ ንመን ኢኻ ክትምዕዶሙ ሓንቲ ሃገር እኮ ኣብ ኩናት እንዳሃለወት ከላ ናይቲ ሓንቲ ሃገር ሰላምሲ ከውሕሰላ ውሕስነት ዘይሃነፀት ንናይ ካልኦት ውሕስነታት ክትሃነፅ ኣይትኽእልኒ መግለፂ ግን ከተውፅእ ትኽእለ ሰላም ግበሩ ሰላም የወርደልኩም ገለ ክትብል ትኽእለ ስለዚ እቲ ክኽየድ ዝፀንሐ እስኻ ትነጥፎ ዝነበርካ ደንበ ፍትሒ ወይ ከዓ ደንበ ቃልሲ እንታይ ውፅኢት ስለ ዘምፅአ ኢኻ ነዚ ሕጂ ዘሎ ትኸሶ ዘለካ ከዓ ክመፅእ ዓብን ሃለዎ ከሎሲ ነቲ ንእሽተይ ኣይኮንካን ኩሉ ነገር ክከውን ኣለካ ትብሎ ኣርኣያ ናይቲ ገዛ በታ ዓብዪ ዝጅምር ስነ ምግባር ናይቲ ገዛ በታ ዓብዪ ዝዕቀን ድሕሪ ከምዚ ዓይነት ኣተሓሳስባ ኮይኑ ሕጂ ዋላ ኤማ መፅኡ ዘለ ነይሩ ንዕኦም ኣብዚ ክመፁ ከለዉ ከም ሰቦም ናይቲ 5 ደቂቕ ርኢቶ ነቲ ስኻ ተምፅኦ ሓሳብ ብዛዕባ ጥራሕ እዮም ክዛረቡ ዘለዎም ንሶም ዝብልዎ ከምዚ ኢኻ ትብል ተደኣ ኢልካዮም ግን ትብገዝኦም ዘለዎም ዕድል ዝያዳ ኣብዚ ዕድል ተኸፍተሎም ተደኣ ሃሊኻ ዋላ ነቶም ንዓኻ ክሰምዑ ዝመፁ ሰባት ሓሳባቶም ኢኻ ተዋጃብረሎም እዚኣ ከዓ እታ ጌም ትበሃል ጃብ ናቶም ኬድካ እንዶ ነቲ ሓሳብ ከምኡ ኣዕንዎ ኣብ ናትካ ገዛውቲ ክትመፅእ ከለካ ግን ትናትካ ኢኻ ተሃንፁ መሰረታውያን ለውጥታት ከነምፅእ እንተደኣ ኮይና ሓደ መጀመርያ ፖለቲከኛ ክበሃል ከሎ ባህሊ ልምዲ ናይቲ ሕብረተሰብ ቁጠባ ስፖርት ዓውዲ ትምህርቲ ስነ ጥበብ ኩሉ ነገራት ኣግምት ዘእተወት ናይ ስነ ልቦና ኣፍልጦ ዘለዎ እዩ ክምህረካ ዝኽእል ኣብዚ ናትና ናይ ፖለቲካ ትንታነ ረኣይዎ እንደ ኣብ ሓደ ጨንፈር እንድሕር ንሓደ ሰብ ሒዝካዮ ኣብ ባህሊ ክነጥፍ ንዝደሊ ሰብሲ ኖ ኖ ኖ ኖ እዚ ባህሊ ክፈላልዩ ይኽእል ዕላማና ኣይኮነን ኢልካ ኢኻ ተኣልዮ ነዋይ እንታይ ማለት እዩ እዚ ኣብቲ ስኻ ዘለካዮ ብግጥሚ ድዩ ዋላ ብካልእ ድዩ ንባህሉ ከንፀባርቀሉ ዝኽእል ዕድል ፍጠረሉ ወፍሪ ስፖርት ዓቢ ከመይ ኢሉ እዚ ናይ ስፖርት ወፍሪ ካብ ፍቅሪ ናብ ትካላዊ ደረጃ ማዕቢሉ ዘሎ ዝዓብኡ ከዓ መግለፂ ሃብ ኣብኡ ክነጥፍ ዝደሊ ሰብ ከዓ ከመይ ገይሩ ኣብ ቃልሲ ዝሳተፍ ከመይ ገይሩ ኢኸነትናቱ ኣብ ናትካ ተፀዋዕነት ወይ ተሰማይነት ከምፃሉ ዝኽእል መንገዲ ክነጥፍካ ጎስጉሶ ኣርእዮ መሃሮ ሕልዕል ማንም ነገር እቲ በቃ ኣነ ከም ማሕበራዊ ምትእምማን ነዚ ሃገር ክጥርነፍ ይኽእል እዩ ዝብሎ ኣውራጃዊ ጥርናፈ እዩ ንሓደ ሕብረተሰብ ብኡ ኢኻ ትጥርንፎ ኪድዎ እንዶ ንብሄር ዓፋር ብእንዳ ኢኻ ትጥርፈኮ ብቆዋም ብገለ መለገለ ጌርካ እዚ እንታይ ትብሎ እንተደኣ ኢልካዮ መጀመርያ ንዕኡ ዋላ ሓንቲ ክብሎ ይክእል ከተማ ዓብሎ ትኽእል ኢኻ ምስ ግዜ ሕጂ ግን በቲ እንዳ ዝብሎ መራሒ እንተደኣ ይሰማማዕ ኮይኑ ፖለቲካ ንክትሰርሕ እቲ ናይ እንዳ ኣብቲ ሕጊ ከም መሳርሒ ተጠቒምካ በቲ እንዳ ክትወኪልካ ኢኻ ነቲ ሰብ ከተማ ዓብሎ ትኽእል ናቱ ዛት ሚንስ ካሪካረ ነይሩ ኣባና ከዓ ክሳብ ዝሕጂ ዋላ ባህላዊ ጉዳያት ዶ ገለገለ ዝብልዎም ራእይዎ ኣብ ውድድር ናይቲ ባህሊ ከኣቱ ከለዉ ኣይነቱ ሕብረተሰባት እዮም እቶም ዝዕወቱ ምክንያቱ ማሕበራዊ ምህንድስንኦም ምስ ባህሊ ስርዓት ኣነባብሮኦም እናሃነፁ ማሕበራዊ ምትእምማን ስለ ዝገበሩሉ ዝሓሸ ኣስተዋፅኦ ኣብቲ ናይታ ሃገር ተሰማዕቲ ኮኑ ማለት እዩ እዚ ብከምዚ ዓይነት ጥርናፈ እንድሕር ክትጥርንፎም ዘይክኢልካ ነዞም ማሕበረሰብ እዚኦም ሃገራዊ ሕጊ ዝበሃል መፂ ኣሎ ዛንታ እኳ እዩ ስጋዕ ሓደ ነገር ክሳብ ተላሚድካዮ ተላቢስካዮ ንዕኡ ዝኸውን ኣተሓሳስባ ምዕባለን ክሳብ እትሕዝ ዝነበረካ ኩሉ ኣየድልየካን ክትብሎ ይትኽእልን እዩ መተካእታ ምስ ገበረሉ እዩ ሰብ ነቲ ዝነበረ እናገደፎ ናብቲ ሓድሽ ዝመፅእ ክቅይር ዝኽእል ሕጂ እዚኦም እዮም ቶም ኣብ ከይድናትና ንሓደ ከባቢ ንሓደ ደረጃ ገለ ክንከውን ኣውዲቖምና ዘለዉ ኮም እዮም ማሕበራዊ ምትእምማን እንድሕር ዳኣ ዘይህነፅ ሃልዩ ፖለቲካዊ ሕጊ ፖለቲካዊ ጥርናፈ ፖለቲካዊ ዕዮ ገለ ወላ ሓንቲ ይገብርን ካበይ ብዘይ ማሕበራዊ ምትእምማን
ዝኾነ ይኹን ቅርፂ ክትሰርሕ ኣይትኽእልን ዝኾነ ይኹን ወፍሪ ክትገብር ኣይትኽእልን ዝኾነ ይኹን ዋላ ናይ ባህሊ ልምዲ ናይ ሕብረተሰብ ዋላ ማሕበር ክትሃንፅ ኣይትኽእልን ስለዚኦም ቶም ኣዕኑድ ናይቶም ኢሊት ገለ ትብልዎም ዘለኹም ነዚ ስነ ልቦና እዚ ሒዞሞ ይኮኑን ዝብገሱ እዚኦም እንድሕሪ ከማልኡ ክኢሎም እቲ ዝሓሸ ውፅኢት ትመፅእ ንዝኾነ ዓቕምታት ዝጅመር ዋላ ስፖርት እንደርኣዩ ኣብ ሓደ ከተማ ደቂ ዝተፈላለየ ዓዲ እናሃለዉ ከለውስ ካብ ዝተፈላለያ ከተማታት መዓት ድኻም ማእልያ ዘይብሉ ነገር ክመፆስ ብዓዲ ገለመለ ኩዕሶ ተጀሚሩ ነይነ ናይቲ ስፖርት ከምኡ ይኮነን ኣጠራንፉ ዕላማታት ስፖርት ከምኡ ይኮነን ነይሮም ግን በቲ ኣማራፂ ዝሰኣኑ ሰባት እንድሕሪ ይጅመር ሃልዩ ግን በቃ ውፅኢታዊ ንኸይከውን ዕድል ዝፈጥሩ ዘሎ ቶም ኣብ ቅድሚት ዘለዉ እዮም እዚ ንኸይመፅእ ናይ ስፖርት ንጥፈታት ኣብ ዝኾነ ከተማታት ዘለዉ በቲ ኣብቲ ከተማ ዝነጥፍዎ ስርዓ ኣነባብራ ብኡ እዮም ኩዕሶ ከካይዱ ዝግብኦም ድሕሪ ኣሕዋተይ ጥራሕ ብሓደ ፀወታ ሃልዮም ሲ ካብ ኣሕዋተይ ብንቺ ክፀንሑ ኣይደሊን ብስምዒት ብተፈጥሮ እየ ዝብለኩም ዘለኹ ሕጂ ከመይ እዩ እቲ ኣመፃፅኣ ወይ ኣመዓባብላ ኣብ እተሃናንፃሲ ፖለቲካውያን ጥርናፈታት ናትና ኸነዚ ኩሉ ኣግምት ዘእተወ ሃገራዊ ዕቤት ከንፀባርቕ ዝኽእል ተወዳዳርነት ኣፍርዮም ዶ ተልካ የለን በቃ ኣብ የለን ግን ኣይድምደምኒ የለን ክንሱ ግን ዝንእስ ወለዶ ብሓተርተር ኢሉ እንድሕር ደኣ ይገብሮ ሃልዩ እቲ ክስቶ ዘይገበሮ እዚ ክስቶ ክገብርዎ እዮም ኢለ ነይረ እቲ ንስኻ ዝገፈፍካዮ ንስኻ ዝኣሰርካዮን ግን ኣነ ኣሰርኩን ኣነ ገፈፍኩን እቲ ኣብኡ ክሕተት ዝኽእል ተሓታትነት ንስኻ ኣባሉ ኢኻ ይልበሃል እየ ኣነ ምስ ኣተኻ ንስኻ ኢኻ ተሓታት ኣነ ናፃ እየ ነዚ ኸትቕበሎ ዲኻ ድሕር ደኣ ብድሕሪት ይጅምር ሃሊኻ ካብ ነቶም ብቅድሚ ዝመፁ እስኻ ዝገበርካዮ ናይ ግፋ ናይ ማእሰርቲ ናይ ሰባት ምስቁቋር ገለ ዝነበረ ፀቕጢ እውን ኣብኡ ተሳታፋይ እንድሕር ነርካ ገበነኛ ኢኻ ክብለካ ማለት ስለዚ እዚኦም እዮም ቶም ናብ ዘየድሊ መንገዲ እናወሰዱና ዝመፁ ዘለዉ ውልቀ ሰባት ዘምፅዎ ጉድለት ናብ ዓዲ ከይድን ብዝደለዮ ሰብ ይፅረፈኩም ሰብ ብዝደለዮ መዐቀኒ ኣነ ገበን ክገብር ከለኹ ብውልቀ ይሕተን ፅቡቕ ክገብር ከለኹ ማዕበይ እዩ ስድርኡ ከምዚኦም ገሎት ፅቡቕ ንሓባር ይውክል ትሕማቕ ግን ገበን እዩ ኣብ ውልቀ ሰብ ይዝተርፍ ጃባና ዘይተረፈ ዘሎ ረቋሒራ እዩ እዚኦም ፖለቲከኛታት ዋላ እንድሕሪ ርኢኹሞም ክመፁ ከለዉ ኩስቶ ከምዚ ኢሉ ነይሩ ይብሉ ኩስቶ መራሒ ብዙሓት እንተደኣ ኮይኑ ንሳ ክትጠፍኣላ ትኽእል መንገዲ ባ ስራሕ ንሳ ክትለዓለላ ዘይግባኣ ኣርእስቲ ባልዕል ብፅላኣት ነቲ ሕብረተሰብ እንድሕር ደኣ ለዓዒልካዮ ኣንፃርቲ ሓደ ክኸውን ዕድል ትፈጥረሉ ኣለኻ ማለት እንዳ ድሕርታ ናይ መወዳእታ ዝብለኩም ኣንታ ዓንተ ቦይ ዝበልኩም እያ ሃገራዊ ፃውዒት ሓንቲ ግዜ ወይ ክልተ ግዜ እዩ ዝግበር እንድሕር ኣብዛ ሃገራዊ ፃውዒት ዘይመፅዩ እቲ ማሕበራዊ ምህንድስና ናይቲ ሕብረተሰብ ንለውጢ ኣይተዳለወን ኣሎ ማለት እዩ ስለዚ እቲ ዝተዳለወ ሕብረተሰብ መሪሕ ኣይስማዕና ኣለካ ኢሎም ንስ ከምዚ ክዛረብ ከሎ ስማዕ ምዃን ትልኢት ሕጂ ብሓፈሻ እዚኦም እየ ዝብለኩም ዘሎ ካብዚ ወፃኢ ኣይንኸይድኒ ግን ብሓፈሻ ኣብዚኣ ከም መደምደምታ ክበላ ናብዚ ገዛ ዝመፁ ሰባት ኣብቲ ክንከዶም ዝደለና ከም ድላይ ኢና ኢና ንሰምዖ ስቂልና ኢና ትሰምዕ ኣብዚ ክመፁ ከለዉ ግን ነቲ ስኻ ትህቦ ሓሳብን ኣርእስትን ኣብኡ ዘለዎ ማረዳድኣ ከም ማዕረ ሰብ ኢኻ ትሪኦ እቲ ኣብ ገዝኦም ዝብልዎ ጌርካ ዝበዝሐ ዕድል ትቦም ተደኣ ሃሊኻ ግን ሓሳባት ናትካ ይሃስስ እዩ ናቶም ክደምቕካ ዕድል ትፈጥር ኣለኻ ከምዚ ምስኦም ዝዘራረብ ዘለካ ክመስለካ ክእል ኖኖ ክደጋገሙ ከለዉ ዘምፅዎ ፀቕጢ ወይ ከዓ ፍልሊ ነቲ ዝሰምዕ እውን የደናግርዎ ክሳብ ዝሃለዉ ሜላታትካ ንቀይር ኣነ ከም ሳሚኤል እየ ዝዕቅኖ ነቲኦም ክንከዶም ዝግባኣና መንገድታት ብኣፍልጦ እንተደኣ ከይድኩሞም ክትዕወት ኢኹም ሕጂ እውን ዋላ ወደስ በለ ገለ ኩላትኩም ወዲኦም ማገላብ ዘለኹም ንኣሉታ ዘለዎም ሰባት ኣብዚ ኣይኮንካን ትግምግሞም ኣብ ቦትኦም ከይድካ ግንዛ ከምዚኣ ዝበልካ ኣባብራ ሃለይት ምስ ሰማዕቶም ኢኻ ተጋጭዎም ወላ ሓንቲ ለውጢ የለን ኣብዚ ስኻ ክትዛረብ ከለካ ግን እቲ ዝስራሕ ዘሎ ሓሳባት እሱ ኢኻ ተሳሲ ንሶም ከዓ ኮነ ኢሎም እዮም ከምኣ ንክትፈጥር ሞ ብዛዕባ ንክትዘራረብ ኢሎም እዮም ዝመፁ ሕጂ ይኣክል ነዚ ዘሎ መድረክ ክቅየር እንተደኣ ኮይኑ እዚ ዓይነት ሓሳባት ይማዕብል ብከምዚኣ ኣነ ከሕፅረልኩም ንኩለናይ ዝወዓልክዎ ነገር ገይረ እንዲሓውሱ ሳቢለ ግን ተረዲኣትኩም ፅቡቅ
فرانتا لما أنت يلبس كجبر عن سبع يتعامل الرجال. أنا دحين ودي جزاء أطلق دحين سلام مشت كلهم. يا ما سوني يراقبنا سقف سنبت كفتها جزاء ودي عتتصمونا يا ما عرقي. فافخ نقرأ عنده. توالي فافينا توالي. كما فلو ورسيك أدمين هابو ميخا أيت قرر ميخا. كمان أنا مسبدا. لا حجي قبلومي سوني إنما طاف حج. أنا كل كذا تكمل أنا مسبدا ولا بقدام. Often sometimes بده حيكون. أوكي. فلا تجا ما يقولون هو. أنا عرفت ما قال لي الكاي كنا أرجوك هو تارجوك كاي من الجنين. فريد كاي لها. ما يقدر يخلي حاسبني يا مثلني تسامح ديها. لا ولا حاجة تغير. فافينا حدا جزيتي أفكر ذاك اللي حتى تقاطع أرام مات بعلي ناس مالي حجي ولا تمالي. بتعرفون إذا حدا خباب يمين يرجع. كم استاد حزوس يا أبرها يا بلو ولا لو ما أنت بلاد نبرة. إذا زي تسمع از نبر كافون خيلي. قلنا بحدا بوينت الحرزيد اللي تهاريمو. أبوانا جزا مبرها حتى تعلو ترى. هو أنت هذه مسألة كم سامع عركي نزي كعشة تفوتيها مثلاً نزي لويس سواريز سب كنكس متجمرس أبسلس نتاجرهم ماسك جيرهم العقاد يفاز بيقول الكراج. أجل دحين. ويزوي سلام مشت قايس. وش. لا. أخذت لهم نخاله. ودي ما هيشني هذه يلا أصل مريحنا ناقص. أنت دي اللي هون كاسل أنت معلوم. سلام حوات أبو صري. لا. يا موت من دحين حاسك أنا لو أنا زي. جات. هو حاسك ما أنت هون. لا ناي ولا حزومي تجارب لو ما عندي. لا رأسي ناس لا بنا كمان دليل ولا كم مشكلة نبو. حزوم ترى هذا مثلا. بدي لك إيش اللي أقول عليك. راح مقدارك دليل التلفون. أوكي. نزارب دمو. والله نركب تحت بيت جبر تحت ويا مسوي. جبرش. أوكي. أنا دايم بقولكم كلاتكم أتقاط عود بلوز حسابي كم ناثير يتدل مع أبزي كل زيرة نقاط من الناس اللي أبقات سيكون كل